ናይና ግዜ ግዜ ነማር ንቕሓትና ይበርኽ ሕመቕና ከይስዕርር ኢህን ሚህን ንበላ ብሎት ምስጢር ፍቕሪ ንጫጭሕ ንኺድ ብማዕረ ማዕዳይ ንጋደፍ ልቡ ንዘትረረ ዝከውን የለን ኩርኳሕ ክኸውን እዩ ነበርያ ነበር። ርሑቕ ነማዕዱ ንፍለ ንመሚ ብርጉ መንፈስ ሰጎምታ ስጉሚ ብዘብረኽርኹ ኣይንተዓሾ ታሪኽ ትማሊ ንፈታትሾ ኣንፈት ነማእዝን ብሕሉፍ ከይተጸባጸብና ሓሳብ ነተርንዕ ንበሃሃል ክሕሸና መጻኢና። ምትሕግጋዝ ስረተባሊ መለለይና ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ ኤሪትራዊ ማለት ጽቡቕ ፋል ንመነ ብልቢ ንሳነ ክንበጽሖ ኢና ጠፈር እውን እንተኾነ። الجانب السوداني. We discussed the resumption. The US and China is increasingly heating up. Tanzania, for example, saw Their thinking is about the strategic directions of Africa and how the international community has happened in Ukraine in terms of conflict has affected the entire globe. Different parts of Africa. I told the president that there are many areas in which we will look forward. ብወገንና፣ ኣብቲ ሓሳባት፣ ኣብቲ ኣፈፃፅማ እውን ወዲና ኣለና። ወልቃይት ላይ እንግዲህ እስከ ሰኔ እንወስዳለን ሲል አብይ አህመድ ይሄን ነገር ከኋላ ሆኖ እየሰራው ነው ሊሆን የሚችለው። ክልተ ፋክተር እየን እተን ፋክተር ዘለዎ። እቲ ሓደ ፋክተር ናይ ኢሳያስ ናይ ጥዕናን ናይ ዕድመ ፋክተር እዩ። ናይ ሰባት ጸጋ ኣይንመነ። ነብስና እንተመሲልና፣ እታ ንኽእላ እንተጌርና እኹል እዩ። ናተይ ሕጽር ዝበለት ኣብነት ንርአ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ንኹሉ ፈቲሸ ንዓና ክምህረና፣ ከንቅሓና፣ ክንፈልጦን ከነስተውዕሎን ዘለና ዝበልክዎ ዜናታት ቀሪበ ኣለኹ። ንኣፍሪቃ ብኹሉ መኣዝን ክንሪኣ ኢና። ኣተኩሮና ከም ወትሩ ኣብ ቀርኒ ኣፍሪቃ ብቐጥታን ተዘዋዋርን ጽልዋ ኣብ ኤርትራ ክህልዎ ዝኽእል፣ ንሃገርናን ህዝብናን ክጸሉ ዝኽእል እዩ እቲ ዕላማ ድማ። ኣብዛ ቪድዮ እዚኣ ብዙሕ ትሕዝቶ ክርኤ፣ ቀንዲ ግን ኣብ ኤርትራ ዝተተኮረ ካብ ሓዳሽ ቪድዮ ናይ ኣወል ስዒድ ሪኣክት ዝገብረሉ ኣለኒ፣ ንዑ ዝኸውን መልእኽቲ ኣለኒ። ንፍሒራ ንተስፋይ መሓሪ ደራፋይ ብኡ መንገዲ ገይረ እውን ከመሓላልፎ ዘለኹ ኣገዳሲ ሓበሬታ ኣሎ። እቶም ኣብ ዩቱብ ደርፊ ዝሰቕሉ ዘለዉ ወይ ገለ እዛ መልእኽቲ እዚኣ ከተብጽሑሎም ድማ ብትሕትና ይሓትት። ምኽንያቱ ጌጋ ስለ ዝፍጽሙ ብዙሕ ጸገማት ከጋጥሞም ስለ ዝኽእል ካብ ዝብል ተመክሮ ገዲም ናይ ዩቱብ ተጠቃሚ እውን ስለ ዝኾንኩ ንዑ ክሕግዝ ዝኽእል ዝበልኮ እየ ዝገብር ዘለኹ። So ኣብ ኣፍሪቃ ብዙሕ ነገራት እዩ ዝካየድ ዘሎ። ኣብዚ እዋን እዚ እቶም ቀንዲ ኣገደስቲ ከምጻልኩም እየ። ላይክ ግበሩ፣ ሰፖርት ግበሩ፣ ምሳይ ጽንሑ። መጀመርያ በዚኣ ኣብ ታንዛንያ ዝግበር ዘሎ ረስኒ ዘለዎ ውድድር ናይ ኣሜሪካን ቻይናን ብተግባር ኣብ ሃገራት ከመይ ይረአ ኣሎ እስከ ንርአ። በዚኣ ንጀምር። Welcome back. The battle for influence in Africa between the US and China is increasingly heating up. Tanzania, for example, saw trade volumes with China averaging $9 billion annually and is hoping that that figure could double by the end of the decade. So ኣሜሪካን ቻይናን ራሽያን ኣብ ኣፍሪቃ ዝገብርኦ ዘለዋ ውድድር ኪኖ ዘረባ ኣብ ተግባር ጥራይ ዘይኮነስ ወተሃደራዊ ዘይኮነ ብቁጠባ ዝገብርኦ ዘለዋ ዳርጋ ክሳድ ሓድሕድ ክተሓናነቓ እየን ቀሪበን ዘለዋ። ነዚ ድማ ሓደ ኤግዛምፕል ካብ መዓልቲ ናብ መዓልቲ እንደ ዘርእየኩም ዘለኹ ኣብ ወተሃደራዊ፣ ኣብ ጸጥታዊ፣ ኣብ ቁጠባዊ፣ ኣብ ጽልዋ፣ ኣብ ሽርክነት ዳርጋ ንሓድሕደን እየን ዝባልዓ ዘለዋ። ሓንቲ ኣብነት ሎሚ ንሪኣ ኣብ ታንዛንያ ኣሜሪካን ቻይናን ዝገብርኦ ዘለዋ ክንርኢ ኢና። ተመሳሳሊ ኬዝ ኣብ ሱዳን ክልተ ዓበይቲ ሃገራት ዝኾንኦ ዘለዋ ክንርኢ ኢና። ስለዚ ኣብቲ ዞባና ዝግበር ዘሎ ውድድር እዚ ነገር እዚ ነቲ ዞባ ነቲ ኣፍሪቃ ዝበሃል ንመጻኢ ክሳዕ ክንደይ ክጸልዎ ምዃኑ ህያው ኣብነት ክንርኢ ኢና። ኣብዚኣ ሕጂ ናይ ቁጠባ ውድድር ኢና ክንርኢ። ታንዛንያ ድማ ነዚ ፕረዚደንት ናይ ታንዛንያ ሳሚያ ሱሉሉ ጽቡቅ ጌራ ማነጅ ትገብረላ። ንክንደይ ክቕጽል እዩ we don't know, but ንመሃረሉ። Let's go. ናይ 9 ቢልዮን ዝበጽሕ ንግዲ ኣብ መንጎ ቻይናን ኣብ መንጎ ታንዛንያን በጺሑ ኣሎ። ኣሜሪካ ነዚ ንክትኮልፍ ትገብሮ ዘላ ፈተነ ሕጂ ንርኢ ኢና። The US, meantime, is also looking to boost trade and investment in the country, promising half a billion dollars in financing to help companies export goods and services to Tanzania. So ነቲ ናይ 9 ቢልዮን ዝበጽሕ ንግዲ ኣብ መንጎ ታንዛንያን ቻይናን ኣብ ምንታይ ዘተኮረ እዩ ከርእየኩም እየ። ሕጂ ንዑ ንምውድዳር ኣሜሪካ ፍርቂ ቢልዮን፣ ብዙሕ ገንዘብ ኢንቨስት ክትገብር ኣይትኽእልን ኣብ ኣፍሪካ፣ ግን ፍርቂ ቢልዮን ሒዛ መፅያ። እተን ፍርቂ ቢልዮን ናበይ ዘተኮራ እየን? ብኸመይ ከ ንቻይና ክትብድሃ ክትፍትን እያ? እስከ ንርአ። ህያው ኣብነት ኢና ክንርኢ። Daniel Kijo with this report. This $3 billion industrial city is rapidly taking shape in Tanzania. Located about a 3-hour drive away from Dar es Salaam, the country's largest city, Casino Tan Industrial Park is expected to be completed later this year. It is mostly funded through loans from China, which is Tanzania's biggest trading partner. And when completed, the park is expected to create up to 500,000 direct and indirect jobs. This could make it the largest of So ቻይና ኣብ ታንዛንያ ብዙሕ ኢንቨስትመንት እዩ ዘለዋ። እዚ ከም መቐፀልታ ናቱ ድማ ሕጂ እውን ዓበይቲ ፕሮጀክትታት ፋይናንስ ትገብር ኣላ ቻይና። እዚ ነገር እዚ ኣሜሪካ ኣብቲ ስትራተጂካዊ መፅናዕቲ ናቶም ብግልፂ እዮም ኣስፊሮሞ ዘለዉ። እንታይ እዮም ዝብሉ ዘለዉ? ቻይና ስትራተጂካሊ ካብ ኣፍሪካ መንቁሳ ከተጥፍኣና ዓጢቓ እያ ዘላ፣ ብኸመይ ክንምክት ኣለና? ሕጂ እንታይ እዮም ዝብሉ ዘለዉ? ቻይና ብሓይሊ ይኮኑን ዘውፅዎም ዘለዉ። እዚ ከዓ እቲ ማራ ከቢድዎም ዘሎ ንኣሜሪካ። ብሓይሊ ብወታደራዊ ዓቕሚ ገለ እንተዝኸውን ነይሩ ክዋግዋ መረፁ። ቻይና ኣፅዋር ዝበሃል የብላን ኣብ ኣፍሪካ። እታ ንእሽተይ ቤዝ ዘላታ ኣብ ጅቡቲ እያ። ስለዚ ዝኾነ ወታደራዊ ሓይሊ የብላን ኣብ ኣፍሪካ። ብምንታይ ድያ ተውፅኦም ዘላ? ብሽርክነት፣ ብቁጠባ፣ ብኢንቨስትመንት እያ ተውፅኦም ዘላ። ኣሜሪካ ክትገብሮ ዘይትደልን ክትገብሮ መደብ ዘይብላን ኣብ ኣፍሪካ እሱ እዩ። ንኣፍሪካ ማዕድናታ ንክትወስድ፣ ካብ ውግእን ካብ ዲሞክራሲ ንኸነተኣታቱ ክንሕግዘልኩም ኢና ዝብል ትርጉም ዘይብሉ ቃላት ብምጥቃም፣ ብምጥባር፣ ብሓገዝ ብወርልድ ባንክ ዶ ገለ ዶ እናበልካ ሓሸውየ ብምስራሕ እምበር ብዝጭበጥ ነገር ኣብ ኣፍሪካ ክትገብር ኣይትደልን እያ፣ ጌራ ኣይትፈልጥን እያ ኣሜሪካ። ሕጂ ግን ሓደ ሽግር ኣጋጢሙ ኣሎ። ኣብቲ ናይ ፀጥታ ወታደራዊ ሰኪሪቲ ክንበኩም ኢና ዝብል ዝነበረ ራሻ መፅያ ቀሊዓ ተውፅኦም ኣላ፣ ካብ ሓሙሽተ ሽዱሽተ ሃገራት ኣውፅኣቶም ኣላ። ሕጂ ድማ ይቕፅል ኣሎ። ኣብቲ ናይ ቁጠባ ድማ ቻይና ነዊሕ እዋን ገይራ እናኣለየቶም። እዚ ውግእ እዚ ድማ ወይ እዚ ውድድር እዚ ድማ ሕጂ ረስኒ ገይሩ ኣሎ። ምክትል ፕሬዚደንት ናይ ኣሜሪካ ኣብ ታንዛንያ መፅያ ነይራ። እዚ ኩነታት እዚ እስከ ንርኣዮ ሕጂ። So ኣብዚ ፕሮጀክት እዚኣ ሕጂ ጥራይ ንዛረበላ ዘለና ክሳብ ፍርቂ ሚልዮን ናይ ስራሕ ዕድላት ክፈጥር ዝኽእል ንታንዛንያውያን ዓበይቲ ፕሮጀክት ቻይና ትሰርሕ ኣላ። ነዚ ክወዳደር ዝኽእል ኣሜሪካ እንታይ ክገብሩ ይሓስቡ ኣለዉ? እስከ ንርኣዮ። መርኣያ ናይቲ ውድድር ድማ ክኾነና ይኽእል። its kind in Eastern Africa. Chinese investors and all other investors in Tanzania that Tanzania is ready for business, and the Samia administration is firmly committed to make Tanzania one of the most attractive investment destinations in our ኣብ ቀርኒ ኣፍሪካ ክንብላ ንኽእል ኢና፣ ቀርኒ ኣፍሪካ ዘይኮነስ ኣብ ምብራቕ ኣፍሪካ ሓንቲ ካብተን ብሉፅ ግስጋሴ እተርኢ ዘላ ብቁጠባ ታንዛንያ እያ። ኣብዚ እዋን እዚ እዛ ሃገር እዚኣ ብዙሕ ፖቴንሻል ዘለዋ እያ። ኣፍደገ ባሕሪ ኣለዋ፣ ሰፊሕ መሬት ኣለዋ፣ ልሙዕ ዝኾነ መሬት ኣለዋ። ልዕሊ ኩሉ ድማ ፅቡቕ ዝኾነ ማነጅመንት ኣለዋ። እዛ ሃገር እዚኣ ብዙሕ ኢንቨስተርስ ይጎይውላ ኣለዉ። ብዙሕ ብዛዕባ መፅናዕቲ ይገብር ኣለኹ ኣነ፣ ይርእዮ ኣለኹ። ካብ ኖርወይ ካምፓኒታት፣ ካብ ጀርመን ካምፓኒታት፣ ካብ ገለ ካምፓኒታት ብዙሓት፣ ምስቲ ዘሎ ስታቢሊቲ፣ ኬንያ እውን ኣትራክት ትገብር ኣላ እንድያ፣ ግን ዝያዳ ታንዛንያ ትበልፅ ኣብቲ ኣትራክሽን ናይ ኢንቨስትመንት። So this is ኬንያ ሞር ናይ ኣሜሪካ እያ ኮይና ዘላ። ስለዚ ምናልባት እሱ ክኸውን ይኽእል እዩ። ቻይና ካልኦት ሃገራትን ናብ ታንዛንያ ዝኸዱ ዘለዉ ሞር ኣድቫንቴጅ ዝባ ዘሎ ድማ ድሓን ፅንሕ ኢልና ክንሪኦ። Tanzania is one of the fastest growing economies in Africa, and Chinese investments to the country have soared in recent years. Over the last 10 years, since 2013 to 2023, China has invested close to $10 billion worth of investment in country, which on average is about $1 billion a year. And now that puts them slightly ahead of the US at around 6, 7 billion US dollars, and then the UK around 5, 6 billion US dollars of FDI stock. But China isn't the only ብሓፈሻ ከም ንሪኦ ዘለና እቲ ናይ ኢንቨስትመንት ኣትራክሽን ወይ ከዓ ናይ ምስሓብ ናይ ኢንቨስትመንት ኣብ ታንዛንያ ልዑል እዩ ዘሎ። ቁፅሪ ሓደ ዘላ ኦፍ ኮርስ ቻይና እያ። ኣሜሪካ ግን ደድሕሪያ ትፍትን ኣላ። ብሓፈሻ ከምዚ ክዛረቡ ከለዉ እቶም ሃገራት ንኩለን ሃገራት ክኸስሩ ስለ ዘይደልዩ እምበር ኣሜሪካ ዝገበረቶ ኣብ ታንዛንያ ዝረአ ነገር ክህሉ ከም ዘይክእል ርዱእ እዩ። ዝኾነ ኣሜሪካ ዝገበረቶ ፕሮጀክት ኣብ ኣፍሪካ ክጥቀስ ዝኽእል የለን። ሆስፒታል ድዩ፣ ዩኒቨርሲቲ ድዩ፣ መንገዲ ባቡር ድዩ፣ ሃይወይ ድዩ፣ ዝኾነ ክጥቀስ ዝኽእል ፕሮጀክት ኣብ ኣፍሪካ ብኣሜሪካ ዝተሰርሐ ዳርጋ የለን ክንብል ንኽእል ኢና። እንተሎ ኮይኑ ምናልባት ናይ ነዳዲ መውፅኢ ቦታ ወይ ከዓ መዐደኒ ቦታ ሰሪሖም ክኾኑ ይኽእሉ እዮም። ንስኻ ጓሕጒሕካ ናይ ምውሳድ ሕልምን ባህግን ስለ ዘለዎም። ካብኡ ሓሊፉ እዚ ኩሉ ኣብ ኣፍሪቃ ዝረአ ዘሎ ስካይ ሃይ ገዛውቲ ነዋሕቲ፣ ሃይወያት፣ ኤርፖርታት፣ ሆስፒታላት፣ ዩኒቨርሲታት፣ ስቴድዩማት መወዳእቱ ቻይና እያ ሰሪሓቶ። እዚ ንቻይና ንምንኣድ ኣይኮነን፣ እቲ ዘሎ ኩነታት ምግላፅ እዩ። ርሑቕ ከይከድካ ኪድ ኢትዮጵያ ኪድ፣ ነፍሲ ወከፍ ኢትዮጵያ ቀዳመይቲ መሻርክቲ ናይ ኣሜሪካ እያ። ካብ ጥንቲ ጥቅምቲ ካብ ናፅነታ ትረክብ ወይ ከዓ ካብቲ ኢትዮጵያ ዝብል ሃገር ዳርጋ ካብ ካልኣይ ኩናት ዓለም ጀሚሩ እንዲ እቲ ቀንዲ ኢትዮጵያ ዝብል ሃገር እናዓበየ መፅዩ። ካብኡ ጀሚሩ ክሳብ ሎሚ እንተሪእና ኣሜሪካ እታ ቀንዲ መሻርክቶም እያ። እንታይ ገይራትሎም? ናይ ኣሜሪካ ቦታ ኣብ ኢትዮጵያ ከድካ ፓላሶ ድዩ ፅርግያ ድዩ ወይ ሆስፒታል ድዩ፣ you don't find a lot። እቲ ኩሉ ትሕተ ቅርፂ መንገዲ ባቡሮም ካብ ጅቡቲ ዘሎ ድዩ፣ እቲ ሃይወያት ዘሎ ድዩ፣ እቲ ገዛውቲ ድዩ፣ እቲ ኤርፖርት ድዩ፣ መብዛሕቱ ዳርጋ ኩሉ እውን ክንብል ንኽእል ኢና ምሽርክነት ናይ ቻይና ዝተሰርሐ እዩ። እዚኣቶም ከ ናይ ኣሜሪካ መጋበርያ ወይ ከዓ ኣንከር ስቴት ዝኾኑ እዮም። ቻይና፣ ናይጀርያ እንተኸድካ ተመሳሳሊ፣ ግብፂ እንተኸድካ ተመሳሳሊ፣ ሳውት ኣፍሪካ እንተኸድካ ተመሳሳሊ። እዚአን እተን ቀንዲ መሻርክቲ ናይ ኣሜሪካ እየን። ኣሜሪካ ክትሰርሕን ክትሃንፅን ስለ ዘይትደልን ስለ ዘይትኽእልን፣ እዚ ድማ እቲ ሓቂ። በንፃሩ ቻይና ይሰርሑ እዮም። እስከ ንርኣዮ ሕጂ ቁሩብ። Superpower eyeing the country. Though trailing behind the Asian giant, the United States is also making strategic investments and boosting trade links. Government statistics show as of December last year, the US only superpower eyeing the country. Though trailing behind the Asian giant, the United States So እዚኣ ትሪእዋ ዘለኹም እታ ብየማን ወገን ዘላ ፕሬዚደንት ናይ ታንዛኒያ እያ፣ ሳሚያ ሱሉሉ ትበሃል። እታ ብፀጋም ዘላ ድማ ምክትል ፕሬዚደንት ካማላ ሃሪስ ናይ ኣሜሪካ እያ። ታንዛኒያ ከይዶም ነይሮም። ኩሉ ግዜ ኣሜሪካ ዝኸድዎ ኣበይ እዩ ፈሊጥኩም ኣለኹም? ንዓታቶም ተገድስ ሃገር ኣይኮነትን። ቻይና ዘላቶ ቦታ እዮም ዝኸዱ። ንምንታይ? ንቻይና ንክዋግኡ። ነታ ሃገር እቲኣ ክገብሩ ኢሎም ኣይኮኑን። ካብ ጥንቲ እያ ነይራ ወይ ነዊሕ ዓመታት እያ ነይራ ታንዛኒያ። ቻይና ስለ ዝመፁ ጥራይ እዮም ናብኡ ዝመፁኻ። ኣሜሪካ ዳርጋ ልክዕ ከምዚ ቀዳሒ ሰብ ምሽ ኣሎ፣ ደድሕሪ ሰብ ከይዱ ዝፅይቕ ወይ ከዓ ንዑ ከምዚ ምሽ ኣሎ፣ ሓደ ቆልዓ ክልተ ቆልዑት ኣለዉ፣ እቲ ሓደ ነናቶም መፃወቲ ምስ ሃብካዮም ነቲ ሓደ ብናቱ ተፃወት ትብሎ፣ ንዑ ነቲ ናቱ ገዲፉ ኣብቲ ናይቲ ካልእ ከይዱ ንዑ ክምንጥል ዝደሊ ከምኡ ዓይነት ባህሪ ንርእየሎም ኣለና ኣሜሪካ ኣብዚ እዋን እዚ ክንብል ንኽእል። is also making strategic investments and boosting trade links. Government statistics show as of December last year, the US had 283 projects registered at the Tanzania Investment Center. The businesses provide about 55,000 direct and indirect jobs to local Tanzanians. The Sino-US battle for influence is a story that's unfolding across the rest of the continent. In Uganda and South Sudan, China's influence is also deeply felt. In Uganda, the 567 So ብሓፈሻ እንታይ ኢና ንርኢ ዘለና? ውድድር ናይዘን ክልቲአን ሃገራት ንታንዛኒያ የርብሓ ከም ዘሎ፣ ክልቲአን ሃገራት ክወዳደራ ክብላ ብዙሕ ኢንቨስትመንት ናብቲ ዓዲ ይመፅእ ኣሎ። ጥዑይ ቁጠባ ክህነፅ ይኽእል እዩ። ኤግዛክትሊ ከምዚ ድማ እዩ ዝድለ። ንሓደ ገዲፍካ ንሓደ ደይኮነ ንክልቲኦም ከተወዳድሮም ክትክእል ኣለካ። ኦብቪየስሊ ቀሊል ኣይኮነን ነዚኦም ሱፐር ፓወርስ ከተወዳድር እንታይ ከጋጥመካ ከም ዝኽእል። ብሓፈሻ ግን እቲ ማይንድሰት ናይ ኣፍሪቃ ክኸውን ዘሎ ናይ ሓደ ፅግዕተኛ ከይኮንካ ንኩሎም ከተወዳድሮምን ንኩሎም ከተሳትፎም ተኺልካ ዝበለፀ እዩ። ስለዚ ታንዛኒያ ፅቡቅ ትኸይድ ኣላ። ኡጋንዳ ኣሜሪካ ከተፈራርሃ ምስ ጀመረት ናብ ቻይና ከይዳ። ሕጂ ናይ ቻይና ኣብ ታንዛኒያ ሞር ኢንቨስትመንት ድማ ኣብ ኡጋንዳ ነዳዲ ስለ ዘሎ ንዑ ከተውፅኦ እውን ስለ ትደሊ ዘላ ብመንገዲ ታንዛኒያ ክትገብሮ ስለ ዝኾነት ፓይፕላይን ስለ ትሰርሕ ዘላ እሱ እውን ነቲ ዞባት ብምሉእ ታንዛኒያ ብዙሕ ኢንቨስት ከም ትገብር። ለንቀነ ጥራይ ኣብ ዚምባብዌ ኣብቲ ከባቢ እቲ ናይ ሊቲዩም ዝበሃል ናይ መዕደኒ ከባቢ ፍርቂ ቢልዮን ዝገበረቶ ዓቢ ፕሮጀክት ተጀሚሩ ከም ዘሎ ናብ ካልእ ግዜ ከምፅኣልኩም እየ። ስለዚ ውድድር ናይዘን ሃገራት ነተን ሃገራት ናይዘን ክልተ ዓበይቲ ሃገራት ከምኡ እውን በዓል ጀርመን ክኣትዋ እየን ዝፍትና ዘለዋ፣ ፍራንስ ነቲ ዝነበራ ገለ ከተመሓይሽ፣ ኩለን ሃገራት ዓለም እተን ሃብታማት ዝበሃላ ኣብ ኣፍሪቃ እየን ዝወዳደራ ዘለዋ። ነዚ ውድድር እዚ ከመይ ጌርካ ትጥቀመሉ? ኣነ ምስ ቻይና እየ ጥራይ፣ ልክዕ ከምዚ ኤርትራ ትኽተሎ ዘላ፣ ምስ ቻይና ፅቡቅ ኣሎ፣ ምስ ራሽያ እውን ዝምድና ኣለዎም፣ ዋላ እኳ ኣብቲ ኢንቨስትመንት ደረጃ ዝርአ እንተዘየለ። ናብ ጥልያን ከይዱ ምስ ጥልያን ዝግበር ዘሎ ድማ ነቲኣቶም እውን ንክጓየዩ ክትገብሮም ክትክእል ኣለካ። ራሽያ ኣነ ሒዘዮም እየ ምስቲኦም ርክብ የብላን ክትብል የብላን፣ ወይ ቻይና ንኩሎም ከተፋጥጦም ክትክእል ኣለካ። እንተኽኢሉ ድማ ንኩሎም ባላንስ እናትሓዝካ ኣብቲ ዓዲ ከተምፅኦም ኣለካ። ብዛዕባ እዚ ድሕሪ ኢለ ክዛረብ ስለ ዝኾንኩ ደሓን ነጂ ንቐፅል። $7 million Isimba Dam, along with the completion of the 600 megawatt Karuma Dam, have revolutionized the country's energy sector. Both dams are financed by China. The government of China and the people of China are reliable partners. So ብሓፈሻ ነዚ ቀርኒ ኣፍሪቃ ወይ ኖ፣ ምብራቕ ኣፍሪቃ ዝበሃል፣ ኬንያ ውሰድ፣ ታንዛኒያ ውሰድ፣ ዋላ ንታሕቲ ገጽካ ክትወርድ ትኽእል ኢኻ። ብንየው ሩዋንዳ ክትወስድ ትኽእል ኢኻ፣ ኡጋንዳ ክትወስድ ትኽእል ኢኻ፣ ደቡብ ሱዳን ክትወስድ ትኽእል ኢኻ፣ ኢትዮጵያ ክትወስድ ትኽእል ኢኻ። ኣብቲ ዞባቲ ቻይና ናታ ስምብራት ልዑል እዩ ዘሎ። ስትራተጂ ናታ ንመጻኢ ድማ ብዝለዓለ ኣብዚ ዞባ እዚ ክትዋሳእ እያ። ኣሜሪካ ድማ ነዚ ክትወዳደርን ነዚ ክትዕንቅፍን ኩሉ ዝከኣላ ክትገብር ምዃና እያ ትነግር ዘላ። ሕጂ ንላዕሊ ገጽና ምጽእ ክንብል ኢና። ኣብ ዝሓለፈ ኣብ ናይሮቢ ሓደ ዓብዪ ኮንፈረንስ ተገይሩ ነይሩ። ናይቶም መራሕቲ ዝበልዎ ኣምፅኤልኩም ነይረ። ናይቶም ኣካየድቲ ናይቲ ወርልድ ባንክ ብዛዕባ እቲ ዝበልዎ ንእሽተይ ዘረባ ክንርኢ፣ ናይ ኣፍሪቃ ቁጠባዊ ፀገም እንታይ ከም ዘሎ ክዛረቡ ከለዉ እስከ ንእሽተይ ንስማዕ። ካብኡ ቀጥታ ናብ ዞባና ክንመፅእ ኢና። Africa is the dominant player in IDA, and they are receiving about 70% of the resources. And during the replenishment negotiations, you don't only talk about the money, which is important, you also talk about programs, strategic directions. And here it is very important that if such a large amount is going to Africa, that voice So ኣብቲ ዋዕላ ብዛዕባ ጉዳይ ናይ ኣፍሪቃ ነቲ ጉዳይ ናይ ኣፍሪቃ ከዓ ካብ ኩሉ ግዜ ንሕና ክንፈትሖ ንፍትን፣ ምስኣቶም ቀጥታ ክንዘራረብ ክንክእል ኣለና እናተባህለ እዩ ዝዝረብ ዘሎ። እንታይ ማለት እዩ እዚ? ብኸመይ መንገዲ እዩ? እስከ ቁሩብ ትለይ ሓደ ካብቲ ናይ ቁጠባ ፀገም ዘሎ ኣብ ኣፍሪቃ እንታይ እዩ? ንእሽተይ ክዛረብ እዩ፣ ብኣ ጌርና ክንሰግራ ክንፍትን ኢና። Is important. And who better to ask than the African leadership what their thinking is about the strategic directions of Africa and how the international community, including IDA, can support African countries in the achievement of those development goals. It is hugely beneficial for the World Bank, not only to listen to the opinions, but also to get Now, at the last on how we may want to structure the next 3 years. Now, at the last meeting, a growing debt crisis in Africa was a key concern. Is it still a major priority this time around? What are the key priorities? Debt is So ቀዳመይቲ ሕቶ እንታይ ኢላ ሓቲታቶ ኣላ? ዳርጋ ካብ ዝሓለፈ እዋን ክሳብ ሕጂ ናይ ዕዳ ተፅዕኖ፣ ብሰንኪ ዕዳ ቁጠባ ናይ ኣፍሪካ ብዙሓት ሃገራት ኣብ ሽግር ከም ዘለዋ፣ እዚ ጉዳይ እዚ ንዝቕፅል ከ እንታይ ቀዳምነት ኮይኑ ድዩ ክስርሓሉ፣ ከመይ እዩ ንዝብል ጉዳይ ናይ ዕዳ ኣብ መብዛሕተን እተን ደሓን ዝበሃላ ሃገራት ኣፍሪካ ናይ ዕዳ ዓቢ ፀገም ኣለወን። ጋና ዳርጋ ክትርኹመሽ ቀሪባ ኣላ። ናይ ኢትዮጵያ ጉዳይ ኦልሬዲ ዲፎልት ኣትያ፣ ጋና ቅድሚያ ኣትያ እያ። ሕጂ ድማ እተን ካልኦት እውን ናይ ዕዳ ተፅዕኖ ናተን ከቢድ እዩ ዘሎ። እስከ ብዛዕባኡ እንታይ ይብል? Remaining an important concern of African countries. Just to give you a sense, the debt service is the equivalent of 7.5% of the gross domestic product of the IDA countries. And So እንታይ ይብላ ኣሎ? ሓደ ካብቲ ክበድ ናይ ዕዳ ክንዛረብ ከለና ከባቢ 7.5% ናይ ቁጠባ ናይ ነፍሲ ወከፍ ሃገር ነቲ ዕዳ ንመኽፈሊ ይጥቀማሉ ከም ዘለዋ። ኢማጅን፣ ካብ ቁጠባኻ ከባቢ 7.5% ናይቲ ኣታዊኻ ወይ ቁጠባኻ ዕዳ ንዘለካ ወለድ ንምኽፋል፣ ዕዳኻ ኣይኮንካን ትኸፍል ዘለኻ፣ ወለድ ኢኻ ትኸፍል መጀመርያ። ስለዚ ንወለድ ይኸፍሉ ከም ዘለውን፣ እዚ ድማ እዚ 7.5 ገንዘብ ኣብቲ ሃገርካ ኢንቨስት እንተዝኸውን ዓቢ ለውጢ ክገብር ምኻለ። ስለዚ ዴት ሰርቪስ ዝበሃል እዚ ከዓ ስለምንታይ ከምኡ ኮይኑ? ኢንትረስት ሬት ናይ ዶላር፣ ኣሜሪካ ኢንትረስት ሬት ናታ ስለ ዝወሰኸቶ፣ እቲ መጠን ናይ ዶላር እናኸበረ ስለ ዝኸደ፣ ዕዳ ድማ ብመንፅሩ ልክዕ ገዛ ገዚእኻ ነርካ ብሓደ፣ መብዛሕተን ሃገራት ክልቅሓ ከለዋ ወይ ገዛውቲ እውን ብጀካ ኣብ ኣሜሪካ ፊክስድ ኢንትረስት ሬት ዝበሃል ኣሎ እምበር፣ ካልእ ፍሎቲንግ ሬት ዝበሃል ምስቲ ዕዳጋ ዝቀያየር ሬት እዩ። ስለዚ እቲ ሰንትራል ባንክ ኢንትረስት ሬት ናቱ ንላዕሊ ገፁ እንተደይብዎ፣ መብዛሕትኡ እቲ ትኸፍሎ ዝነበርካ ነቲ ገዛኻ 1000 ትኸፍል ተነርካ፣ 1300፣ 1400፣ 2000 ተነይሩ፣ 2500 ክኸውን ከም ዝኽእል፣ ልክዕ እቲ ዕዳ ናይተን ሃገራት ድማ ከምኡ እዩ። እቲ ሬት ናበይ ምስ ከደ እቲ ዝኸፍልዎ እናገደደ ይኸይድ። እዚ ከዓ ንዓታተን መሊሱ ተፅዕኖን ሽግርን ይፈጥረለን ማለት እዩ። ኣብ ልዕሊኡ ድማ ምስ ዘሎ ናይ ንግዲ ናይ ፖለቲካውን ካልእ ክራይሲስ ድማ ከምቲ ዝድለ ኣታዊ እንተዘይብልካ እንታይ ትኸውን? ሽግር የጋጥመካ። ከምዚ ናይ በዓል ኢትዮጵያ ውግእን ዕግርግርን እንድሕር ኣለካ ኮይኑ ድማ ኣፅዋር ክትገዝእ ስለ ዘለካ ነቲ ዘለካ ዶላር ካብ ደገ ሰዲድካ፣ ወርቂ ሸይጥካ ዲኻ፣ ነዳዲ ሸይጥካ፣ ገለ ሃብቲ ናትካ ሸይጥካ ዲኻ፣ ሰደድ ጌርካ ዲኻ ዝረኸብካዮ ዶላር ኣክንዲ ነቲ ቁጠባኻን ዕዳኻን ትኸፍለሉ ተወሳኺ ብዶላር ጌርካ ኣፅዋር ትገዝእ እንተለኻ እሞ ክቡር ኣፅዋር ትገዝእ እንተለኻ መሊሱ ዘለካ ሪዘርቭ ናይ ዶላር ወይ ከዓ ናይ ሃርድ ካረንሲ እናጎደለ ስለ ዝኸይድ እንታይ ይገብረካ? መሊስካ ኣብ ጉድጓድ ከም ትኣቱ ይገብረካ። እዚ ከዓ ኣብ ብዙሓት ሃገራት ዝረአ ዘሎ እዩ። ናይ ኢትዮጵያ ድማ ብዝለዓለ ኣዛራቢ ኣርእስቲ ኮይኑ ዘሎ እዩ። ፅንሕ ኢልና ሚኒስትር ፋይናንስ ናይቲ ሃገር ክዛረብ ከሎ ክንሰምዕ ኢና። That is more than what these countries are spending on education and health. Clearly, that is a challenge. However, what we also need to realize is this is not a purely external debt problem. Actually, half of the problem is the domestic public debt. So it's a combination, and it is still a concern to many countries. ጽኑዕ ብርክና ዓንዲ ዋልታና ኩሉ ሰጊሩ ጫፍ ዘብጽሓና እምነት ውሽጥና ውሻል ዘይደሊ እንሆ ሎሚ ጻማ ትማሊ ድምፂ ተኹሲ የለን ደሃይ ሕማቕ ንፋስ ተወቂሩ ሓፂን ሓፂር ወሳን ትንፋስ። The visit by the Russian official came days after Ukraine sent a delegation of its own and donated food supplies. Ukraine is So እንታይ ንርኢ ኣለና ኣብዚ ሓድሽ ምዕባለ ድማ፣ ሓድሽ ምዕባለ እውን ኣይኮነን። እቲ ውድድር ናይ ቻይና ምስ ራሽያ፣ ቻይና ምስ ኣሜሪካ ኣብ ታንዛንያ ክንርኢ ፀኒሕና፣ ከምኡውን ኣብ ኡጋንዳ ክንርኢ ፀኒሕና። ኣብ ሱዳን ድማ ኣብታ ጎረቤትና ሕጂ ረዩ ኣብ መንጎ ኣሜሪካን ራሽያን ዝግበር ዘሎ ውድድር ድማ ኣብዚ ረዩ ሓደ ፍሉይ ልኡኽ ናይ ራሽያ ናብ ሱዳን ኣትዩ ኣሎ። ቅድሚኡ ከ ቅድሚ ዝተወሰነ ግዜ ፍሉይ ልኡኽ ናይ ዩክሬን ናብ ሱዳን ኣትዩ ነይሩ። እንታይ እዩ ናብ ሱዳን ዘጉዮም ዘሎ? ክትግረሙ ኢኹም ሕጂ። Listen carefully. Sent a delegation of its own and donated food supplies. Ukraine is also allegedly backing the Sudanese army in the war. The Russian Deputy Minister of Foreign Affairs, Mikhail Bogdanov, held a presser with the Sudanese Minister of Mineral Resources. So እዚ ኣብ ፖርት ሱዳን ዝግበር ዘሎ ወኪል ናይ መንግስቲ ሱዳን፣ መንግስቲ ሱዳን ብሓፈሻ ኣብ ፖርት ሱዳን እንድዩ ዘሎ። ናብ ፖርት ሱዳን ናይ እኽሊ ደገፍን ከምኡ ድማ ዲፕሎማስያዊ ርክብን ናይ ራሽያ ፍሉይ ልኡኽ ኣብ ኣትዩ ኣሎ። ሕጂ እንታይ ኢሉ ክዛረብ ይስምዕዎ። እዚ ድማ ነቲ ኣሜሪካ ኣብ ሴኩሪቲ ካውንስል ትገብሮ ዘላ ስጉምቲ ካበይ ዝብገስ ምዃኑ፣ ናይ ሓልዮት ህዝቢ ሱዳን ወይ ሽግር ናይ ህዝቢ ሱዳን እንተዝነብሮም ነይሩ ቅድሚ 7 ወርሒ 8 ወርሒ ክጅምር ከሎ ስጉምቲ ምወሰዱ። ሕጂ ራሻ ትኣቱ ስለ ትጅምር ዘላ ካብኡ ዝተበገሰ እዩ። ናይ ዓቕሊ ጽበት ኣብ ሴኩሪቲ ካውንስል ክዝረብ ቀንዩ ኣብ ዝሓለፈ ኣምፂኤልኩም ነይረ። And said the country is seeking to increase its gold imports from Sudan. He also met with many senior Sudanese officials and army generals. We recognize the Sudanese Sovereign Council as the official body representing the leadership of Sudan and Sudanese people. This Sovereign Council is the one who's making the So እዚ ወኪል ናይ ራሻ እንታይ እዩ ዝብል ዘሎ? ንሕና ምስዚ ክንራኸብ ከለና ምስ መንግስቲ ናይ ሱዳን፣ ንሱዳን ክውክል ዝኽእል መንግስቲ እንብሎ እዚ መንግስቲ እዚ ስለ ዝኾነ ምስዚ ንራኸብ ኣለና ይብሉ ኣለዉ። ስለዚ ራሻ ኣብዚ እንታይ ኢና ንርኢ ዘለና? ምስቲ ናይ ኣልቡርሃን ወገን ፅቡቕ ዝምድና ከም ዘለዎም፣ ዋላ እኳ እቲ ናይ መንግስቲ ኣሜሪካ እውን ዳርጋ ብግልፂ ንUAE ወይ ከዓ ንኢማራት ሽማ ብምርቋሕ ክትጥንቀቕ ከም ዘለዋ፣ ኣፅዋር ተተኣታትዎ ዘላ ክትጥንቀቕ ከም ዘለዋ ነጊርዋ ኣሎ። ምክንያቱ እቲ ኣፅዋር ናይ UAE በየን እዩ ዝኣቱ ነይሩ? ካብ ነዊሕ እዋን ከም ዝንገር ብጫት ገይሩ እዩ ዝኣቱ። ካብ ጫት ኣሜሪካ እንታይ ኣጋጢምዋ ኣሎ? ሰራዊታ ንኸተውፅእ ተገዲዳ ኣላ። ኣብ ጫድ ሰራዊታ ንኸተውፅእ ዝገደዳ ድማ ናይ ራሻ ሓይሊ እዩ። ናይ ራሻ ሓይሊ ኣብቲ ጫድ ነቲ ዝነበረ ናይ ግብረ ሽበራ ሓይሊ ኣብ ምምካት ብዙሕ ኣስተዋፅኦ ስለ ዝገበረሎም፣ እቲ መራሒ ናይቲ ሃገር ንኣሜሪካ ሰራዊታ ንኸተውፅእ ናይ ራሻ ድማ ንኸስፋሕፍሕ ኣዚዙ። ስለዚ ኣብ ጫድ ከምኡ ድማ ኣብ ኒጀር ተመሳሳሊ፣ ኣብ ቡርኪና ፋሶ፣ ኣብ ማሊ፣ ሕጂ ድማ ኣብ ሴኔጋል እውን ክረአ ዝኽእል ዝበሃል ዘሎ ኩነታት ኣብ ሱዳን ድማ ክድገም ስለ ዝኽእል ኣሜሪካ ስግኣት ስለ ዘለዋ፣ ራሻ ግን ኣብ ሱዳን ዝቐልጠፈ ስጉምቲ ገይራ ድማ ምስቲ መንግስቲ ኣብ ፖርት ሱዳን ዘሎ ተራኺባ ድማ ሕጂ እቲ መንግስቲ ናይ ሱዳን ክዛረብ ከሎ ክንሰምዖ ኢና። ስለዚ ኤርትራ ምስ ራሻ ዝምድና ክበሃል ከሎ ራሻ ኤርትራ ካብ ሱዳን ንመን እያ ትድግፍ ዘላ? ቀንዲ ምስቲ መንግስቲ ናይ ሱዳን ናይ ኣልቡርሃን ኣብ ዝሓለፈ ኣስመራ መፂኡ ነይሩ። ስለዚ ምስቲ ፖርት ሱዳን ዘሎ መንግስቲ ምስኡ እያ ትሰርሕ ዘላ። ምስ ኤርትራ ድማ ቀጥታ ዶብ ዘለዎም ሰም እዮም። ስለዚ እቲ ምብራቕ ሸርቅ ሱዳን ምሳና ርክብ ዘለዎ ዶብ ዘለዎ እሱ እዩ። ህዝብና ድማ ህዝቢ ኤርትራ ኮይኑ ኣብ ሱዳን ዝቕመጥ እውን መብዛሕትኡ ኣብኡ እዩ ዝቕመጥ። ስለዚ እዚ እውን ፅቡቕ ተርእዮ እዩ፣ ኣብ ሓደ ዓንኬል ከም ዘለዉ እዩ ዘርኢ። Decision and enrolling in all international blocs. We have diplomatic representation here, and Sudan has a recognized ambassador in Russia. This is our stance. We discussed the resumption of all pending projects that we signed in the August 2022 cooperation matrix. We are here to facilitate the execution of economic and trade projects, and we So መንግስቲ ሱዳን ሓደ ወኪል ናይ መንግስቲ ሱዳን ወይ ኣምባሳደር ናይ ሱዳን ኣብ ራሻ ኣለና፣ ንሕና ድማ ምስቲ መንግስቲ ሱዳን ኢና ዲል ክንገብር ንኽእል ብምባል ፅቡቕ እውን እዩ። ምክንያቱ መንግስቲ ሱዳን እቲ ካውንስል ኦፍ ጋቨርነርስ ዝበሃል ወይ ከዓ እቲ ካውንስል ናይቲ ዘመሓድር ዘሎ ናቱ ወከልቲ እዮም እዚኦም፣ ምስኣቶም ይራኸቡ ኣለዉ። እቲ መንግስቲ ወይ እውን ሰራዊት ናይ ሱዳን ዝበሃል ድማ እዚኣቶም እዮም። እቲ ሓደ እቲ ዕጡቕ ምልሻ እዩ ዝበሃል። ስለዚ ምስዚኦም ምርኻቦም ሕማቕ ኮይኑ ኣይስምዓንን እዩ። ግን ኣብ መወዳእታ እቲ ጉዳይ ናብ ፀጋታት ዘድሃበ ምዃኑ ነታ ሃገር ምናልባት ራሻ ክትሕግዛ ድያ ኣይትሕግዛን ካልእ ኣርእስቲ ክኸውን ከሎ ወተሃደራዊ ደገፍ ይገብሩ ኣለዉ ድዮም የለውን ዝፈልጦ እውን የብለይን። ብሓፈሻ ግን ራሻ ረብሓ ናታ ምስዚ መንግስቲ ተደላድል ኣላ። ምክንያቱ ነቲ ፖርት ሱዳን ዝበሃል ወገን ዝውንን ወይ እውን ኣብኡ ዘሎ እሱ ስለ ዝኾነ ኣፍ ደገ ባሕሪ እንተደልያ ኣብ ኤርትራ ክትሰማማዕ እንተዘይክኢላ ኣብ ፖርት ሱዳን እውን ቦታ ንክትረክብ ትጣጥሕ ከም ዘላ ኢና ንርኢ ዘለና። Move all obstructions for full cooperation between our two countries. Ties between Sudan and Russia strengthened in 2022 when Sudanese officials visited Russia, pursuing increased security and economic cooperation. እዚ ሕጂ ዝጀመረ እውን ኣይኮነን። ኣብ 2022 ናይ መንግስቲ ሱዳን ምስ ራሻ ናይ ሴኩሪቲ ወይ ከዓ ናይ ወታደራዊ ዓቕሚ ንምድልዳል ርክብ ገይሮም ነይሮም። ሓደ ካብቲ ናይ ኩናት ናይ ሱዳን ዝተበገሰ እውን ብሰንኪ እቲ ርክብ ራሻ ናብ ሱዳን ክትኣቱ ትኽእል እያ ዝብል እምነት ስለ ዝነበረ ወይ ከዓ ተኽእሎታት ስለ ዝረኣዮም ዝነበረ ኣሜሪካ ነቲ ኩነታት እቲ ብመንገዲ ኣምባሳደራ ሽዑ ልዑል ዝኾነ መጠንቀቕታ ከም ዝሃበትን ብኸምኡ እንተቐፂሎም እዛ ሃገር እዚኣ ኣብ ሓደጋ ክትወድቕ ከም ትኽእል ነጊሮም ነይሮም። ከምቲ ዝበልዎ ድማ እቲ ውግእ ጀሚሩ እዚ ሕጂ ዘለዎ ኩነታት በፂሑ ኣሎ። ስለዚ ሱዳን ኣብዚ እዋን እዚ ተመሊሳ ከም ሓንቲ ሃገር ክትከውን ድያ ኣይትኸውንን ካልእ ኣርእስቲ እዩ። ምትእትታው ናይ ዝተፈላለዩ ሓይልታት ግን ንዕኡ ቀሊል ክገብሮ ከም ዘይኮነ ኢና ንርኢ ዘለና። Russia has been sending high-profile officials to Sudan, and gold trading has flourished since then. During his visit, Bogdanov also met with Sudan's chief of the Sovereign Council, General Abdel Fattah. ሓደ ካብዚ ንግዲ ናይ ወርቂ ምስ ሱዳን ዘሎ ኣብ ልዑል ደረጃ እዩ በፂሑ ዘሎ ራሻ ምስ ሱዳን። ስለዚ ራሻ ብዙሕ ወርቂ እያ ትእክብ ዘላ። እዚ ኸ እንታይ እዩ? ከምኡ ድማ ቻይና ቁፅሪ ሓደ ኣብ ዓለም ወርቂ ትእክብ ዘላ ሃገር እየን። ስለዚ ብዙሕ ወርቂ፣ ሬከርድ ለቨል ወርቂ ይገዝኣ ኣለዋ እዚአን። ስለምንታይ? ኣት ሳም ፖይንት ንዶላር ናይ ኣሜሪካ ካብኡ ወፃኢ ንግዲ ክግበር ተኮይኑ ወይ እውን እቲ ናይ ብሪክስ ገንዘብ ዝበሃል ዘሎ ኣብ መወዳእታ እቲ ባጤራ ወረቐት ከም ዶላር ዘይኮነ ክገብሩ፣ እቲ ባጤራ ብወርቂ፣ ብነሓስ፣ ብካልኦት ኣገደስቲ ማዕድናትን ብካልእን ዝቆመ ንኩሉ ንክትነግደሉ ኣብ ተጨባጢ ነገር ዝምርኮስ እምበር ፕሪንት ክግበር ዝኽእል ባጤራ ክገብሩ ከም ዘይደልዩ ስለ ዝንገር ክልቲአን ሃገራት ሬከርድ ለቨል ናይ ወርቂ ይእክባ ኣለዋ ብዙሓት ሃገራት እውን። ስለዚ ራሻ ድማ ኣብ ሱዳን ብከምዚ ዓይነት ሽርክነት ምስ ሱዳን ትኸዶ ዘላ ነዚ ይመስል። ኣሜሪካ ኣብ ሱዳን ብዙሕ ዝረአ ነገር የብላን። That's why ኣብ ሴኩሪቲ ካውንስል ጉዳይ ናይ ሱዳን ዝኾነ ይኹን ሓይልታት ኣብኡ ንኸይኣትዉ መግትኢ ንክትገብር ትፍትን ኣላ። ምክንያቱ ንክትሳተፍ ኣብ ብዙሕ ነገራት ኢዳ ዘርጊሓ ስለ ዘላ፣ ኣብ ኩሉ ድማ ከምቲ ትደልዮ ይኸደላ ስለ ዘየለ። እዚ ሓደ እዩ ናይ ሱዳን ርኢና ኣለና። ሕጂ ናብ ዞባና ንመለስ። ኣብ ሱዳን እውን ጎረቤትና እያ። ናብ ኢትዮጵያ እስከ ንመለስ። ሓንቲ ኣብ ስዑድያ ዝተኻየደ ዓቢ ኮንፈረንስ ነይሩ። እቲ ሚኒስትር ፋይናንስ ናይ ኢትዮጵያ መሓመድ ሺደ ሓንቲ ኣገዳሲት ሕቶ ተሓቲቱ ንዓ ክምልስ ከሎ ዝተዛረባ ንእሽተይ ክፋል እስከ ንስማዓያ። ድሕሪኡ ኣብቲ ውሽጣዊ ናብቲ ናይ ሎካል ኒውስ እውን ክንምለስ ኢና። What is happening here? Why is it that a BRICS expansion at this stage is important? What does it bring to the table? How does it respond to some of the global infirmities, the shortcomings, the challenges that we are facing? And how does Ethiopia see its new role in the world now as a member of the BRICS? Thank you very much. Ethiopia has been always at the forefront of global cooperation. We have been the founding members of most of international institutions, both United Nations. We have been also early member of World Bank and IMF and other international institutions. We have been the founding member of African Union, as well as also AU. So Ethiopia always believed in global leadership, in global So እንታይ እዩ ዝብል ዘሎ ኣብዚ ዘረባ? ኢትዮጵያ ኣብዚ ዓለም ለኻዊ ምቅያር ናይ ሓይልታት፣ ዳርጋ ኣብቲ ቶፒክ ብዙሕ ግዜ ብዛዕባ ብሪክስ ይዛረቡ እዮም። ምቅያር ካብቲ እንኮ ቀፅራዊ ሓይሊ ናብ ማልቲፖላሪቲ ኣብ ንኸደሉ ዘለና ተራ ናይ ኢትዮጵያ ከመይ ይኸውን ኣብ ዝበልዎ እንታይ ክምልስ ከሎ ተዘገረመትን ንዓይ እውን ኢትዮጵያ ሓንቲ ካብተን ኣበገስቲ ወይ ከዓ ኣብቲ ምብጋስ ናይ ዩናይትድ ኔሽንስ ዝነበረት፣ ካብተን ኣበገስቲ ናይ ሕብረት ኣፍሪካ፣ ዓበይቲ ትካላት ናይ ዓለምና ወርልድ ባንክ ድዩ IMF ድዩ ኩላቶም ክብገሱ ከለዉ ካብቶም ፋውንደርስ ምስቶም ክብገሱ ከዱ ዝነበሩ ድሕሪ ካልኣይ ኩናት ዓለም ኣብቲ ናይ ምብጋስ ወኪል ናይ ኣፍሪቃ ዝነበረት እያ እዩ ዝብል ዘሎ። ንሱ ሕጂ ክዛረብ ከሎ ኣነ ክርዳኣኒ ከሎ ከም ኤርትራውን ከም ኣፍሪቃ እውን ንሱ ክዛረብ ከሎ ኢትዮጵያ ዓባይ ሃገር ምዃና እዩ ዝነግር ዘሎ። ንዓይ ዝስምዓኒ ዘሎ ኸ ካብቶም ቀዳሞት ሃገራት ናይ ኣፍሪቃ ክነሳ ወይ ከዓ ሃገራት ናይ ዓለም ክነሳ ክሳብ ሕጂ እታ ዝሓመቐት ሃገር ርድኤት ትልምን ሃገር ብምዃና ድማ ከም ኣፍሪቃዊ ንዓይ ይስምዓኒ ማለት እዩ። የስ፣ ሓንቲ ኣፍሪቃዊት ሃገር ኣብ ከምዚ ቅድሚት መፂኣ ኣብቲ ግዜ ምብጋስ ናይ ዓለም ዝነበረት ሎሚ ኣበይ ክትህሉ ኢኻ ትፅበያ? ኣብቲ ድሕሪ ካልኣይ ኩናት ዓለም ዝመፀ ሓይልታት ነቲ ካልኣይ ኩናት ዓለም ብመን ተሳዒሩ እዩ ዝበሃል? ኣሜሪካን ኣላይድ ፓወርስ ዝበሃላ፣ ዓዲ እንግሊዝ፣ ፈረንሳ፣ ገለመለ ዝርከብዎም እዚኦም እዮም ነቲ ካልኣይ ኩናት ዓለም ስዒሮሞ። ኢትዮጵያ ድማ ምስቶም ዝስዕሩ ሓይልታት እያ ነይራ። ስለዚ እቲ ሲስተም ንዓኣ ኣድቫንተጅ ከም ዝህብ ኮይኑ እውን ተሰሪሑ ክንብል ንኽእል ኢና። ንዑ ተጠቂማ ቅድሚ ካልኦት በዓል ጃፓን፣ በዓል ጀርመን ኣብቲ ካልኣይ ኩናት ዓለም ዝተሳዕሩ ዝተዳህኩ ከም በዓል ጥልያን ካብኦም ንላዕሊ ክትምዕብል ትኽእል ዝነበረት ሃገር እያ እዚኣ፣ በቲ ዝነበረ ዕድላት ማለት እዩ። በንጻሩ ክሳብ ሎሚ ኣብዚኣ እዋን እዚኣ ጥራይ ትማሊ ሓደ ሪፖርት ካብ ኢትዮጵያ ዝወፀ ነይሩ። ኣብ ኣምሓራ ልዕሊ 2 ሚልዮን ህዝቢ ኣደዳ ጥሜትን ሽግርን ወዲቑ ከም ዘሎ እዩ ዝነግር። ብሓፈሻ ኣብ ኢትዮጵያ ድማ ክሳብ ልዕሊ 20 ሚልዮን ህዝቢ ህፁፅ ረድኤት ዝደሊ ህዝቢ ከም ዘሎ እዩ ዝንገር ዘሎ። እዚ ኣብ ከምዚ ዓይነት ወርልድ ስቴጅ ንኢትዮጵያ ከምፅዋ ከለዉ ኣፍሪካዊት ሃገር ምዃና ሕማቕ ኣይስምዓናን እዩ። እንታይ ግን ክኸውን ነይርዎ? እዛ ሃገር እዚኣ ከምቲ ኣበጋግሳ ኣይኮነትን። ኣብ ካልኣይ ኩናት ዓለም ወርልድ ባንክ ክፍጠር ከሎ ኣብኡ ጠጠው ኢላ ዝነበረት ሃገር ሎሚ ምስ ኤርትራ ተወዳዲሮም ገለገለ ሰባት ኣለዉ፣ ኣዲስ ኣበባ ራዮ፣ ኤርትራ ኣስመራ ኻ ራዮ። ኤርትራ ሽዑ ሃገር ንኸይትኸውን ተኸልኪላ ዝነበረት ሃገር እያ። ድሕሪኡ ድማ ኢትዮጵያ መፅያ ከም ድሌታ ዝተፃወተትላ ክንደይ ጭቆናን ክንደይ ግፍዕን ዝረኸበት ሃገር እያ። ሎሚ ተመሊሳ ድማ ናፅነታ ረኺባ ንቕድሚት ትኸይድ ዘላ ሃገር እያ። ፅንሕ ኢልና ብዛዕባ ክንዛረብ ኢና። But anyway ናይ ብሓቂ ዘገርም እዩ እቲ ክዛረብዎ ከለዉ ንዓይ ኣገሪምኒ እዩ። ግን ደሓን ንእሽተይ ንስማዓዮ ክንከይድ ኢና ሽዑ። Solidarity. Global development is very important. It is a collective pursuit of humanity that needs global cooperation. That's why global institutions are very important to address collective challenges we are facing. Ethiopia, with more than 120 million population, neighboring most of the countries in the Horn of Africa, are also playing a very important role in terms of peacekeeping, regional stability, and regional economic integration, particularly with the leadership of Prime Minister Dr. Abiy Ahmed. Regional peace building is the anchor of his foreign policy and regional. So ካብ ብምቕፃል of course ናይ ዲፕሎማሲ ቋንቋ ኩሉ ግዜ እንድዩ ኣብቲ ዞባ ሰላምን ርግኣትን ቁጠባዊ ሽርክነትን ንክህሉ ብዓብዪ እትሰርሕ ዘላ ሃገር እያ እናበለ እዩ ዝዛረብ ዘሎ። No problem። ኣብ ሪያሊቲ ግን ንሪኦ ነገር የብልናን። እንትርፎ ኩናት ክትፅሕትር ካብ ሓደ ናብ ሓደ እናነጠረት ውግን ወረ ውግን ምፍርራህን ፕሮፓጋንዳ እንተዘይኮይኑ ኣብ ውሽጢ ዓዲ ኮነ ምስ ጎረባብቲ ዝፈጠረቶ ሰላም ወይ ከዓ ዝደፍአቶ ሰላም የለን። But again ናብ ከምዚ ዓበይቲ ስቴጅስ ዝዕድምዎም ነዚ ዘረባ እዚ ክብልዎም ስለ ዝደልዩ ምስቲ ኣጀንዳ ናቶም ፅቡቅ ፐርፌክት ፊት ስለ ዝገብር እዩ ናብኡ ዝምፃእ። ኣብ ተግባር ግን እቲ ንሪኦ ዘለና ኩነታት ምስኡ ዝኸይድ ኣይኮነን። ሕጂ ንመለስ ኣብቲ ሎካል ኣብ ኢትዮጵያ ዝግበር ዘሎ ኩነታት፣ እዚ ድማ ንዞባና እውን ዓቢ ፅልዋ ክህልዎ ዝኽእል ዝበልኮ እዩ። መጀመርያ ብምንታይ ክጅምር እየ? እዚኣ ሓንቲ ዜና ኣላ። በዚኣ ናይ ኣብ መንጎ ትግራይን ኣምሓራን ዘላ ኩነታት፣ በቲ ናይ ኣለማጣ ዝጀመረ ኩነታት እስከዚያ በዚያ ንጀምር። ደቡብ ራያን ጸለምትን ክሻብ ግንቦት 30 ክውዳእ፣ ምዕራብ ትግራይ ድማ ክሻብ ሰነ 30 ክንውድእ ዝብል እዩ። እዚ ሙሉእ ምርድዳእ ዝተበጽሐሉ እዩ። ስለዚ ብወገንና ኣብቲ ሓሳባት ኣብቲ ኣፈፃፅማ እውን ወዲእና ኣለና። ወገን ናይ ኢትዮጵያ መከላከያ ሓይሊ ምክልኻል እውን ኣብ ቀረባ ተራኺብና ናይ ፕሮግረስ ወይ ዝርዝርቲ ክስታየት ኣብ ምንታይ ተበፂሑ ዝብል ናረና ንኸይድ ኢና። ወሪዱ ግን በብግንባሩ ዝርዝር ፕላን ወፂኡ ኣሎ። ናይ ደቡብ እውን ናይ ምዕራብ እውን ናይ ጸለምቲ እውን እቲ ዝርዝር ናይ ኣፈፃፅማ ፕላን ናይ ሓባር ተወዲኡ ንሱ እውን ኣጽዲቕና ኣለና። ስለዚ ዝተረፈና ነገር የለን ማለት እዩ። እዚ ስለ ዝኾነ በባና ነዚ ንምትግባር ናብ ተግባር ንምውዓል እዩ ዘሎ ምድላው። ካሊእ ካብኡ ዝተፈለየ ምድላው የለን። ናትና ሓይሊ ካብቲ ከባቢ ክወፅእ ተራዳዲእና ኢና ክነውፅኦ ኢና እውን። እዚ ክነውፅእ ከለና እቲ ብወገኖም ድማ እቲ ኣብኡ ዘሎ ሰፋሪ ክወፅእ ከም ዘሎ እውን ወዲእና ኢና። ስለዚ ኣብ ውሽጥና ናይ ምትእምማን ነገር ንሱ ናይ ምትግባር ነገር እዩ ተሪፍና ንብሎ ነገር የለን። እቲ ግዜ So ከም ትሪእዎ ዘለኹም ታደሰ ወረደ ጉዳይ ናይ መሬት ሕቶ ዝነበረ ትግራይ ይብፅሓኒ እዩ ትብሎ ዝነበረት መሬት ብደቡብ ኮነ ምዕራብ መንግስቲ እቲ ናይ ፈደራላዊ መንግስቲ መሬቶም ንክወስዱ ወሲኑ ከም ዘሎ እዩ ዝንገር ዘሎ። ብካልእ ኣዘራርባ ናይ ግዜ ገደብ ተገይሩሉ መሬት እቲ ናትና እዩ ዝብልዎ ዝነበሩ ናቦም ክበፅሕ ከም ዝኾነ እዩ ዝነግር ዘሎ። እዚ በቶም ናይ ኣምሓራ ወገን እንታይ ኮን ይበሃል ይኸውን? ብኸመይ ይርእይዎ ኾኑ? እስከ ንስማዕ ንእሽተይ ኣብዚ። አብይ አህመድ ወልቃይት ላይ እንግዲህ እስከ ሰኔ እንወስዳለን ሲል አብይ አህመድ ይሄን ነገር ከኋላ ሆኖ እየሰራው ነው ሊሆን የሚችለው። ምክንያቱም ታደሰ ወረደ ፌዴራል መንግስቱ ሊያስጠነቅቅ አይችልም። ታደሰ ወረደ ፌዴራል መንግስቱ ሊያስጠነቅቅ አይችልም። ከትናንት ወዲያ ሰምታችሁታል። ተመስገን ጥሩነህን አቅርቤላችኋል። ተመስገን ጥሩነህ ወዮላችሁ አለ። ወዮላችሁ ህወሓት ፍቱ፣ ካለፈው ካልተማራችሁ ከመካከላችሁ ያፈነገጠ ይመስላል ብሎ ቀበጣጠረ። ውሸቱን ማለት ነው፣ ሊያጭበረብር ካስወረረ በኋላ፣ ይሄን ነገር ካደረገ በኋላ። ስለዚህ ምንድን ነው፣ ወይ አብይ አህመድ ተመስገንና እንትናን በድራማው መሰረት ያን እያደረገ ነው። በተረፈ የአማራን ህዝብ እያስወጉት ነው። So yeah፣ እዚ እዩ እቲ ናይ ኣምሓራ ኤሊት ወይ ከዓ ህዝቢ ነዚ ኩነታት እዚ ኣብይ ኣሕመድ ምስ ሓይሊ ናይ ትግራይ ተሻሪኹ ንህዝቢ ኣምሓራ ኣሕሊፉ ከም ዝሃቦ እዮም ዝርእይዎ ዘለዉ። ከምኡ እዩ ድማ ዝመስል። ብዙሓት ናይ ኣምሓሩ ኤሊት እንታይ እዮም ክብሉ፣ እንታይ ክፅሕፉ ርእየ ኣለኹ ኣብ ትዊተር፣ ኣብ ኤክስ ማለት እዩ። እዚ ቀዳማይ ገፅ እዩ። ቀዳማይ ገፅ ንኣምሓሩ ፀቒጥካ ዓሚፅካ መሬት ንትግራይ ምሃብ ክኸውን ከሎ፣ ካልኣይ ገፅ ድማ ክልቲኦም ተሻሪኾም ንኤርትራ ምህራም ክኸውን ከም ዝኽእል። ምክንያቱ ኣብይ ኣሕመድ ንተጋሩ ክህቦም ከሎ ክልተ ዕላማ ክህልዎ ስለ ዝኽእል እዩ ዝብል ትንተና ኣሎ። እዚ ከዓ ምናልባት ንህዝቢ ኤርትራ ስምዒትና ንምትንኻፍ እውን ክኸውን ይኽእል እዩ። ብድሕሪ መጋረጃ ክሓስብዎ ኣይክእሉን እዮም ዝብል ዋላ ሓንቲ ቅንጣብ ጥርጥር እውን ክህልወና ኣይክእልን እዩ። ግን again ኣብ ናቶም ኣብ ስምዒት ተለዓዒልካ ኣብቲ ናቶም ፕሮፓጋንዳ ተሓዊስካ ክዝምር እውን ኣገዳስነት የብሉን። እንታይ እዮም ዝብሉ ዘለዉ? ሕጂ ሽርክነት ኣብ መንጎ ናይ ትግራይ ሓይልን ፈደራል መንግስትን ብሓደ ተሰማሚዑ ከም ዘሎ፣ ነዚ ድማ ኣሜሪካ ብንጹር ትደልዮ ዘላ እያ። እዚ ኣቢይ ኣሕመድ ኣብ ስልጣን ክቕጽል እንተኾይኑ ምስ ናይ ትግራይ ኢሊት ክሻረኽ ከም ዘለዎ፣ ማይክ ሃመር ንመቐለ ክንደይ ግዜ ክመላለስ ከሎ ንጥሜት ናይቲ ህዝቢ ኣደንጊፅዎ ኣይኮነን። ብህዝቢ ተገዲሶም ኣይፈልጡን እዮም። ህዝቢ ብዙሕ ዘገድስ ኣይኮነን ንዓታቶም፣ እቲ ስትራተጂ ቀንዲ ኣገዳሲ። ሶ እንታይ ኢና ንርኢ ዘለና ኣብዚ? ተጋሩ እቲ ናይ ትግራይ ኢሊት ምስ ናይ ኣቢይ ኣሕመድ ተሰማሚዑ ከም ዘሎ፣ ቀዳማይ ቅድመ ኩነት ናቱ ድማ መሬት እዩ ነይሩ። ገለገለ ጸብጻባት እውን ሰራዊት ናይ ኣቢይ ናብቲ ናይ ሑመራ ወገን እውን ይኣቱ ከም ዘሎ እዩ ዝንገር። ኣብ መወዳእታ ድማ ክልቲኦም ተሻሪኾም ንኤርትራ ክሃርሙ እውን ይኽእሉ ክኾኑ እዮም ዝብል ግምት እውን ኣሎ። እዚ ግምት እዚ ብፍላይ ኤርትራ ምስ ክትውስኖ ትኽእል ነገራት ኣብቲ ናይ ጂኦፖለቲካ ኣብ ግምት ብምእታው፣ ዋላ እንተዘይገበሩ ከም መፈራርሂ ነጥቢ ኣሜሪካ ክትጥቀመሉ ከም ትኽእል ነዚ ጌም እዚ ርዱእ እዩ። ስለዚ ራሻ ኣብ ሱዳን ኣትያ እንድሕሪ ቦታ ትኸልኦም ኣላ፣ ኣብ ብዙሓት ሃገራት ተውፅኦም እንድሕር ኣላ ኮይና፣ እታ እንኮ ተሪፋቶም ዘላ ጅቡቲ እያ ክትከውን። ጅቡቲ ግን እኹል ኣይኮነን። የመን ምሉእ ብምሉእ ኣብ መን ከይዱ ኣሎ? ኣብ ኢራን ከይዱ ኣሎ። የመን ዝበሃል ሓይሊ ምስ ኢራን እዩ። ኢራን ከዓ ምስ ቻይናን ራሻን እዩ። ሱዳን ሕጂ ራሻ ትኣቱ እንድሕር ኣላ፣ እቲ ግብፂ ዝበሃል ርሑቕ እዩ። ስለዚ ኤርትራ ብዝኾነ ይኹን መንገዲ፣ ብናይ ኣሜሪካ ካልኩሌሽን እየ ዝብለኩም፣ ብዝኾነ ይኹን መንገዲ ራሻ ወይ ቻይና ኣብኡ ክኣትዉ የብሎምን። ዝኾነ ይኹን ስግኣት ክንፈጥር ክንክእል ኣለና ዝብል ጌም ናይ ኣሜሪካ ክህሉ ይኽእል። ወይ ምሳና ክሰማምዑ ኣለዎም፣ ካባና ወፃኢ ግን ኣንፃርና ከይዶም ምስዚኣቶም ከይውደቡ ወይ ከይሕወሱ ዝብል ንኤርትራ ስግኣት ክፈጥሩላ ከም ዝኽእሉ ወይ ምፍርራሕ ክፈጥሩላ ከም ዝኽእሉ። እዚ ከዓ እንታይ እዩ? ኣብቲ ስምምዕ ጣውላ ክኸዱ ከለዉ ኤርትራ ንክትሰምዖም ዝኾነ ይኹን ምኽንያት የብላን። ኣብዚ እዋን እዚ ንኣሜሪካ ዝበለቶ ኤርትራ ሰሚዓ ክትብርከኸላ ኣይትኽእልን እያ። ኣይኮነን ሎሚ፣ ኣብቲ ዝኸፍአ ግዜ እውን ኣይተንበርከኹላን። ሕጂ ክንብርከኹላ ስለ ዘይክእሉ በቲ ሓደ ክትልምን እያ፣ እንተደይ ኮይንና ድማ መፈራርሂ ካርዲ ክህልወና ኣለዎ ክብል ኣሎ። ኩሉ ግዜ ሌቨሬጅ ዝበሃል ኣሎ። እንታይ ሌቨሬጅ ኣለዋ ኣሜሪካ ንኤርትራ ክትእዝዛ ወይ ክትሓታ? ሌቨሬጅ ማለት እዚ እንተዘይጌርካ እዚ ክገብረልካ እየ፣ ወይ ከዓ እዚ እንተጌርካ እዚ ክበካ እየ። እዚ ክበካ እየ ክትብል ኤርትራ ክትባ ትኽእል የብላን ኣሜሪካ፣ ምክንያቱ መደብ እውን የብላን ክትህብ። ስለዚ እዚ እንተዘይጌርኩም በዚ ስግኣት ክንፈጥረልኩም ኢና፣ ካብዚ ስግኣት እዚ ከነድሕነኩም ኢና ዝብል ግን ክትጥቀም ትኽእል ትኸውን። ምክንያቱ ኣብ መንጎ ኤርትራን ኢትዮጵያን ዘሎ ጌም ፅቡቅ ገይሮም ስለ ዝፈልጥዎ። እዚ ሓደ እዩ። ካልኣይ ናይ ዕደና ጉዳይ ካ ንስማዕ። ምናልባት እዚኣ ናይ ኣምሓሩ ካልኩሌሽን ንሪኣ ኣለና። ስለዚ ኣብዚ ከዓ ሓንቲ ከዓ ቪድዮ ረኪበ ነይረ ካብ ትግራይ፣ ክልተ ቪድዮታት እየን ነይረን። እስከ እዚኣ ንስማዕ እያ። ብቢሮ እስካብ ሕዚ ናብ 578 ፍቓዳት ሂብና ኣለና ብክልል ደረጃ። እዞም 578 ናይ ሎሚ ዓመት ኣይኮኑን፣ ናይ ሎሚ ዓመት 76 እዮም። ብድምር ግን 578 ፍቓድ ዘለዎም ኣካላት ኣብ ዝተፈላለየ ናይ መዓድን ምፍራይ ስራሕ ተዋፊሮም ኣለዉ። ኣብዚ ናይ መዓድን ስራሕ እንታይ ሓደ ዓብዪ ፀገም ኣለና? ብፌደራል ዝወሃቡ ፍቓዳት ኣለዉ። ፌደራል ዝወሃቡ ፍቓዳት ኣለዉ። ሕዚ እቲ ኣዋጅ ብፌደራል ይወፅእ። በቃ እቲ ዓብዪ ስልጣን ዝሃቦ እውን ንፌደራል እዩ። ርግፅ ምስ ክልላት ተማኺርካ ይስራሕ እዩ ዝብል። ናብ 37 ዝኾኑ ሰባት፣ ዓበይቲ ሰብ ሃብቲ ግን መፂኦም ኣለዉ ናብ ትግራይ። ቅድም ኢሎም ዝመፁ እዮም። ቅድም ኢሎም ዝመፁ እዮም። እቲ ኲናት ተቋሪፁ ነይሩ፣ ሕዚ እውን መሊሶም ሰዲዶሞም ኣለዉ። እቲ ዝወሃብ ስፍሓት መሬት ግን ብጣዕሚ ንኣና ፀጊሙና ዘሎ፣ ንሓደ ሰብ 100 ሄክታር፣ ማነው፣ 100 ኪሎ ሜትር ስኩዌር እዩ ዝወሃብ። 100 ዝሓዘ ኣሎ። 100 ኪሎ ሜትር ስኩዌር ብፍላይ ኣብ ዳህሰሳ ዝካየድ ማለት እዩ። ኣብ ዳህሰሳን ኣብ ምርመራን፣ ኣብ ምፍራይ እኳ ድሓር እናፀበበ ይኸይድ እዩ፣ ናብ ስፐሲፊክ ስለ ዝመፁ። ኣብቲ ዳህሳስ ግን በቃ ንሓደ በዓል ፍቓድ ክልተ ወረዳ ሰለስተ ወረዳ እዩ ዝወሃብ ዘሎ። እዚ ምስቶም ፌደራል እውን ንረዳዳእ ኣለና። ክኽደና ኣይክእልን። እዋ፣ እቲ ካልእ ኣብ ክልል ዘሎ ሕብረተሰብ ከመይ ጌርና ደኣ ክነተኣናግዶ ዝብል ሕቶ ኣልዒልና ኣለና። ኣይተመለሰን። ሶ ማዕድን ደሊኻ፣ ሰብኣይ ደሊኽን ጭሕሚ ጸሊእክን እያ ኮይና ዘላ። But this is their own thing. Still, this was a very ነቲ ናይ ዕደና ከመይ ከም ዝመስል ንክንፈልጥ ክሕግዘና ኢለ ናብታ ናይ ኤርትራ ገጽና ክንሰግር ኢና ሕጂ። እስከ በዚኣ ንጀምር። መጀመርያ ዝሰማዕኩም ትፈልጥዋ ትኾንኩም፣ ዓይንኹም ቆጻጺሩ ከም ዘሎ ኮይኑ ይስምዓኒ። ኣነ ብፍላይ ካብ ንእስነተይ ዝሪኣ ዝነበርኩ ደርፊ ምዃና ፍሉይ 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 ስምዒት ናይ ገድሊ ዘለዋ ደርፊ እያ። ኣብ ካልእ ግዜ ከምጽኣ እየ። ናይ ብሓቂ ናይ ብሓቂ እዚኣ ኣብ ሳሕል ከሎ ክሳዕ ክንደይ ክሬቲቭ ዝኾነ ሙዚቃዊ ስራሕ ይስራሕ ከም ዝነበረ እዩ። ናብ ኔክስት ኣርእስተይ ክሰግር ስለ ዝኾንኩ እዩ ምናልባት ሎሚ ሕፅር ኣቢለ ከስማዓኩም መሪፀ ዘለኹ። ቅድሚ ናብኡ ምስጋረይ ግን ብኣወል ስዒድ ክንጅምር ኢና። እስከ ኣወል ስዒድ ለንቀነ ፍልይቲ ቪድዮ ዘሐጉስ ፍጻመ ዘሎ፣ ፍልይቲ ቪድዮ ሒዝልና መፂኡ ኣሎ። ፍሉያት ዝኾና ብዙሓት ቪድዮታት ሒዝልና ዘሎ። መጀመርያ ግን ታሪክ ናቱ ድማ ንእሽተይ ነጊሩና ኣሎ። እስኪ ኣብዚኣ ኩሉ ሰብ ድማ ክመሃረላ ዝኽእል እዩ። Let's go with ኣወል ስዒድ። ክንጭብጦም ንኽእል ንውፈር። ትምኒት ሃብቲ ሰነፍ እዩ ዝብል ምስላ ኣሎና። ናይ ሰባት ጸጋ ኣይንመነ። ነብስና እንተመሲልና፣ እታ ንኽእላ እንተጌርና እኹል እዩ። ናተይ ሕጽር ዝበለት ኣብነት ንርአ። ኣብዚ ሎሚ ደው ኢለሉ ዘለኹ ዕላማ ቅድሚ ምብጻሐይ፣ ህይወት ብዝቐለለ መገዲ ክትሳኽዓለይ ካብ ሰማይ ማና ክዘንበኒ ኣብ ባራት ኮፍ ኢለ ዝጽበ ዝነበርኩ መንእሰይ እየ ነይረ። ካብ ስድራይ ተሓቢኤ መስተ ሰቲ። ካብ ሰዓት 6 ድሕሪ ቀትሪ ዳርጋ ኣስመራ ኣይንፈልጣን ኢና ነይርና። ካብ ሰዓት 6 ስጋብ ፍርቂ ለይቲ ባራት፣ ስጋብ ፋዱስ ድማ ኣብ ዓራት። እተን ዝሰርሐለን ዝብለን ሰዓታት 5 ሰዓታት ጥራይ እየን ነይረን። ብኸምዚ መዓት ዓመታት ከም ዋዛ ሓሊፉ። ጽቡቕ ነገሩ ግን እተን 5 ሰዓታት ስራሕ ኣይስእነለንን እየ ነይረ። ምኽንያቱ ተስፋ ዘለዎ ጸሓፋይ፣ ብመጠኑ ድማ ተስፋ ዘለዎ ኣንባባይ እየ ነይረ። 3 ሰዓት እንተ ጽሒፈን ኣንቢበን፣ እተን ዝተረፋ 2 ሰዓት ሲኔማ ኣትየ ፊልም ይርእየለን። ኩሉ ወዲ ኣስመራ መተዓብይተይ ዝፈልጠን ንውዕሎይ እዚኤን እየን ነይረን። እተን ኣብ ዕትሮ ኣእትየየን ዝነበርኩ ብርሃነይ፣ ሎሚ ነቲ ዕትሮ ምስ ሰበርክዎ፣ ብርሃን ብብርሃኑ ትረፍ ንለይተይ፣ ንቐትረይ ብርሃን ዝወሰኸ ብርሃን እየ ረኺበ። ጽሑፋትና መዕዘምዘምቲ እዮም ነይሮም። ሃገርና ግን ጸሊእና ኣይንፈልጥን። ኣብ ባራት ኮይንና ንዛረብ። ያ እዚኦም ከምዚ ዘይገብሩ፣ ያ እዚኦም ከምዚ እንተዝገብሩ ዝብል ዝድገምን ዘይድገምን ንመራመር፣ ንፈላሰፍ፣ መወዳእታ ንስዕስዕ፣ ንግሆ ንርስዕ። ኣብዚ ኩሉ ናብራ ቢንቶ ቢንቶ ብኸመይ ወጻእካ ዶ በልኩም? ናይ ገበርቲ ጽቡቐይ ኣብ ዝቕጽል መደበይ ኣጽኒሕና፣ ሓንቲ በእምሮይ ኮፍ ዘበልኩዋ ሕቶ፣ መድሕን ህይወተይ ኮይና ተሳልየኒ ዘላ ሕቶ እያ። እታ ሕቶ፣ እንታይ እየ ደልየ እያ ትብል። ለውጢ እንታይ ክልውጥ ደልየ? መን ክልውጠለይ ከ እጽበ ኣለኹ? ኩሉ ለውጢ፣ ገዛይ መን ክልውጠለይ? ናብራይ መን ክልውጠለይ? ነብሰይ መን ክልውጠለይ? ሎሚ ኣነ ፈሪሐ ኣይክእሎን እየ። ብዓቢኡ ሓላውየይ ኣይታኸስን። መስተ ከመይ ኢልካ ትገድፎ? ወላ ሓንቲ፣ ትገድፎ ጥራይ። ሽጋራ ብኸመይ ትገድፋ? ወላ ሓንቲ፣ ትገድፋ ጥራይ። ትብዓት ብኸመይ ይጥረ? ኣብ ውሽጥና ብርሃን ኣሎ፣ ብፍላይ ናይ መንእሰይ ኣኺሉ ዝምቀል ብርሃን ኣሎ። መሳኹትን መዓጹን ኣእምሮኻ ግና ክትከፍቶ ፍቓደኛ ምዃን ጥራይ እዩ ዘድሊ። ምስ ገዛእ ነብስኻ ክትራኸብ ደላላይ ኣየድልየካን እዩ። መቸም ናይ ኣወል ስዒድ ልቦና፣ ብስለት፣ ክሬቲቪቲ ባውንድለስ ይብልዎ፣ ደረት የብሉን። ከምዚ ንሪኦ ዘለና ድማ ምናልባት ኣብ ዝሓለፈ ክንደይ ዓመታት ሓደ ፍሉይ ዝኾነ ስራሕ ናይ ኣወል ስዒድ ክንርኢ፣ ሰብ ክርኢ ወይ ከዓ ኣብ ሚድያ ክመፅእ ተጀሚሩ። ቀደም እውን ተዋሳኣይ ደራሲ ከም ዝነበረ፣ ስራሓቱ ድማ ኩሉ ክፈልጦ ክብለኩም ኣይክእልን፣ ግን ክመፀ ንርኢ። ኣብዚ ዝሓለፈ 3 4 ዓመታት ዝመፀ ፍሉይ ሓይሊ ግን ካብዛ ሕጂ ክብላ ዝፀንሐ ዝወፀ እዩ። እቲ ብዙሕ ግዜ ኣብ ካልእ ቦታ ዝጠፍእ ዝነበረ ንዑ ስለ ዝገደፈ ነቲ ዘለዎ ኤነርጂ፣ ቻነሊንግ ኦፍ ኤነርጂ ይብልዎ፣ እዚ ነቲ ዝነበረካ ኣብ ካልእ ዲስትራክትድ ኮይኑ ኣብ ካልእ ዘይቦታ ዝጠፍእ ዝነበረ ሓይሊ ኣኪብካ ናብ ሓደ ዕላማ ክትገብሮ ከለኻ ከምዚ ዓብይ ንእሽተይ ቱቦ ገይሩ ነንእሽተይ ማይ ጥብጥብ ዝብል ዝነበረ ሽዑ ወይ ከዓ ቱቦ ጌርካ ኣብ ገለ ተዓቢሱ ቁሩብ ማይ ጥራይ ዝወፅእ ዝነበረ ሽዑ ነቲ ዓቢስዎ ዝነበረ ክፍት ምስ ኣበልካዮ ብርቱዕ ማይ ዝመፅእ። ኣይ ቲንክ ናይ ኣወል ድማ ብትኽክል ብከምዚ መንገዲ ክንገልፆ ንኽእል። እዚ ሕጂ ዝወፆ ዘሎ ብዙሕ ኤነርጂ ዘለዎ፣ ብዙሕ ክሬቲቪቲ ዘለዎ፣ ዓቢ ልቦና ዘለዎ፣ ነቲ ህዝቢ ድማ መኣዝን ንምትሓዝ ዝጥቀመሉ ዘሎ። ናይ ብሓቂ ከምዚ ዓይነት ኣእምሮ፣ ከምዚ ዓይነት ብቅዓት ክንደይ ብቁዕ ሰብ ብሕማቕ ልምድታት፣ ብሕማቕ ወልፍታት፣ ብሕማቕ ኣካይዳ ኣብ ሕማቕ ቦታ ብምህላው ነቲ ዘለዎ ተውህቦ ንዓለም ከይሃባ ይጠፍእ። ሓንቲ ኣላቶ ናይ ለስ ብራውን ድያ ዋላ ኖ ኖ ናይ ዶክተር ማይልስ እያ መስለኒ። እንታይ ይብል ነይሩ? ኣብ ዓለም እቲ ዝሃብተመ ቦታ ኣበይ እዩ ንዝብል ዱባይ ወይ ቻይና ወይ ራሻ ወይ ገለ ኣይኮነን። ኣበይ? መቓብር እዩ። ኣብኡ ክንደይ ብልሒ ዝተዋህቦም፣ ክንደይ ተውህቦ ናይ ኣምላኽ ዝተዋህቦም ከይተጠቀሙሉ ሒዞሞ ስለ ዝሞቱ መቓብር፣ ቦታ ናይ መቓብር እቲ ዝሃብተመ ቦታ ንሱ እዩ እናበለ ይዛረብ ነይሩ። ስለዚ ኣወል ግን ከሎ ከሎ ዲስካቨር ስለ ዝገበሮ ነዚ ነቲ ሕብረተሰብና ድማ ዓብዪ ኣስተዋፅኦ ይገብሮ ኣሎ። ናይ ኣወል ተመክሮ ጥራይ ግን ኣይኮነን። ንግረ መንገደይ ኣብዚኣ ናብ ካልኣይቲ ቪድዮ ናቱ እውን ሼር ክገብር እንደ ኣብኣ ከይከዱ። ብዙሕ ሕብርታታ ዕግበትን ሕልና ንግደፈላ ዛንታ ናብራና በበይኑ ሓደ እዩ ሕልፈትና። እዚኣ ደርፊ እዚኣ ሓንቲ ካብ ሓዳሽ ደርፊ ናይ ተስፋይ መሓሪ ፍሒራ እያ። እዛ መልእኽቲ እዚኣ ድማ ናብ ኩሎም ደረፍቲ ወይ ከዓ ደርፊ ዝሰርሑ ኣብ ኤርትራ ናብ ዩቱብ ከውርዱ ዝደልዩ ከም መልእኽቲ ከመሓላልፋ ስለ ዝደሊ እየ። ስለምንታይ እየ ዝገብራ ዘለኹ? ኣነ ኣብ ዩቱብ ገለ ካብቶም ኣብ ዩቱብ ነዊሕ ዓመታት ዝገበርኩ እየ። ስለዚ ተመክሮ ናይ ዩቱብ እውን ብመጠኑ ፅቡቅ ዝኾነ ተመክሮ ኣለኒ። ምክንያቱ ኮንተንት ክሬተር ስለ ዝኾንኩ ንነዊሕ እዋን ዩቱብ እንታይ ትሪክስ ኣለዎ፣ እንታይ ጌም ኣለዎ፣ እንታይ ፀገም ኣለዎ፣ እንታይ እዮም ዝፈትዉ፣ እንታይ ዘይፈትዉ፣ ልዕሊ ኩሉ ድማ ኣብዚ ሕጂ ዓቢ ቻነል እውን ስለ ዘለኒ ቀጥታ ካብ ዩቱብ ፓርትነር ኣለኒ ምሳይ ዲስካስ ዝገብር። ስለዚ እንታይ እንታይ ክግበር ይኽእል ምሳቶም ብዙሕ ኮሚኒኬሽን ኣለኒ። ሓንቲ ካብቲ ኣብዚ ሕጂ ዝፈሪ ዘሎ ትሕዝቶታት ደርፍታት ናይ ኤርትራ፣ ብፍላይ እቲ ናይ ሃገራዊ ደርፍታት፣ እዚኣ መልእኽቲ እዚኣ ብዙሕ ሰብ ስለ ዝደክም እሞ ፃማ ናይ ድኻሙ ከይረኸበ ቀንቀፍ ስለ ዘይደልዮ እዛ መልእኽቲ እዚኣ ንኣወል፣ ከምኡ ድማ ኣወል ምስ ብዙሓት ርክብ ክህልዎ ስለ ዝኽእል ናይ ፍሒራ እውን እዛ ደርፊ እዛ ሓዳሽ ሕጂ ንኣብነት ስእልታት ኣለዋ ኣብዛ ደርፊ እዚኣ ከርእየኩም ዝደሊ። ብጣዕሚ ፅቡቅ እዩ ዝርእይዎ። ግን ኣብዚ ከምዚ ናይ ክትጅምር ከላ እዚ ናይ ውግእ ኣክቲቭ ዎር ዞን፣ ናይ ውግእ ቀጥታ ውግእ ዘንፀባርቕ ወይ እውን ሬሳ ዘለዎ፣ ደም ዘለዎ፣ ሞት ዘለዎ ተኮይኑ ዩቱብ ኣይፈትዎን እዩ። ስለዚ I have to tell እቲ ሰብ ይሰርሕ ስለ ዘሎ እዚኣ ኩሉ ሰብ ከስተውዕለላ ኣለዎ። የስ ታሪክ ጅግንነት፣ ታሪክ ገለ፣ ታሪክና ኩሉ ከተንፀባርቆ ፅቡቅ እዩ። ግን እቲ ዩቱብ ዝበሃል ነቶም ኣድ ፍሬንድሊ ዝብሎም ኣለዎ ወይ ከዓ ጋይድላይንስ ኣለዎ። ሓደ ካብቲ ሕጊ ናቱ ቫዮለንስ፣ ናይ ውግእ ኣክቲቭ ዎር ዞን፣ ደም፣ ሬሳ፣ ሕልፍ ዝበለ ጥሜት፣ ሕማቅ ነገር እንተሎ ኮይኑ ንዑ እንታይ ይብሎ? ሊሚትድ ኢካ ነቶም ኣድቨርታይዘርስ ኣብዚ ክኸፍሉ ከም ዘይብሉ ገይሩ ይኽልክሎ። ስለዚ እታ ዩቱብ እንተደይ ዓፅዮማ እንታይ ይገብርዋ? ዝኾነ ኣታዊ ከም ዘይህልዋ ይገብርዎ። እዚ ብከምዚ ብዙሕ ቪድዮታት እዩ ዝህረመና። ኣነ ግን ድሕሪ ብዙሕ ኮሚኒኬሽን ምሳቶም እዚ ነገር እዚ፣ እዚ ኣበይ ኢኻ ትገብሮ? እቶም ዩቱብ ዘለኩም ኣብቲ ሬት ክትገብሩ ከለኹም ኣሎ ዝተፈላለየ ካቴጎሪስ፣ ኣብኡ ሬት ክትገብርዎ ክትክእሉ ኣለኩም። ነዚ እንተዘይፈሊጥኩም ብፍላይ ደርፍታት ብዙሕ ዋጋን ብዙሕ ድኻምን ብዙሕ ፃዕርን ስለ ዝግበረሉ ንእሽተይ እኳ፣ እታ ንእሽተይ እውን ክትርከብ ትኽእል ዝነበራ ፃማ ዩቱብ እኳ ከምቲ ዝግባእ ሂቦምን እንድዩ፣ ግን እታ ንእሽተይ እውን ክትርከብ ትኽእል ብሰንኩ ከኽስርዋ ይኽእሉ። ኣብዚ ቀረባ ፍሉይ ደርፍታት ተሰርሐ ትሰዱለይ ኣለኹም። ርእየ ግን ከቕርቦ ኣይክእልን እየ፣ ምክንያቱ ኣብቲ ቻነለይ ስለ ዘይፍቀደ። ከምኡ እንተምፅአ ነታ ቪድዮ ብምሉኣ ንገሊኡ ጠጠው የብሎ፣ ንገሊኡ ከዓ ኣድ ሊሚትድ ነቲ ንእሽተይ ክትረኽቦ ዝግባኣካ እውን ከም ዘይትረኽቦ ስለ ትገብረካ። ስለዚ እቶም ቪድዮ ትሰርሑ፣ እቶም ደርፊ ትሰርሑ፣ ብቁዕ ስራሕ፣ ፍሉይ ስነ ጥበባዊ ስራሕ ተሰሪሑ ክነሱ ብሰንኪ እቲ ክሊፕ ዋላ ናይ 10 ሰከንድ ነታ ምልእቲ ቪድዮ ካንስል ከም ትኸውን ወይ ከዓ ጥቕሚ ከም ዘይብላ፣ ዝኾነ ኣታዊ ክትረክብ ከም ዘይትኽእል ክገብርዋ ይኽእሉ። ሚልዮናት ቪውስ ረኺቡ 5 ሳንቲም ዘይኣትወላ ክኸውን ስለ ዝኽእል። ስለዚ እዚኣ ንኣወል ስዒድን ንኻልኦት ከምኡ ኮንተንት ዝኾነ ትሕዝቶታት ዝቕርቡ ዘለዉ ከተብፅሑለይ ይምሕፀን። ምክንያቱ ኣነ ካብ ዩቱብ ካብ ተመክሮ ፕላስ ምስኦም ኮሚኒኬሽን እውን ስለ ዘለኒ ንኩሉ ሰብ እቲ ኩሉ ብትኽክል መንገዲ ፈሊጡ ንኽደክም ስለ ዝደሊ እየ። ብዙሕ ትሕዝቶታት እዩ ዘለኒ ናይ ኣወል፣ ኣብ ካልእ ግዜ ከምፅኦ ክፍትን እየ። ሕጂ ግን ሓንቲ ኣገዳሲት ቪድዮ ክሰግራ ዘይብለይ፣ ክሰግራ ዘይደሊ ከምፅኣልኩም ስለ ዝደለኹ እየ። ንሳ ድማ እንታይ እያ? First of all, let's start with ነዚኣ ናይ ኣወል እናሰማዕኩም መፅንሑ፣ ድሕሪኡ ክምለሰኩም እየ። ሓንቲ ቪድዮ ኣላቶ ናይ ብሓቂ ልበይ ዝተንከፈትኒ ንዓይ እውን፣ ንሳ ክንርኢ ኢና። መሰጋገሪ ግን ነዚኣ ንጠቅምና። ሓደን ከምዚ ጥንቲ ኮይኑ ስማዓካ ዝነበረ ክንብሲ ዝነበርና ኮይና ተሪፍና ርእስና ከይኣሕመመና እንዲ። ኣነ እኮ ግርም ይብለኒ ነይሩ ክትብልሲ መዋእልካ መጀመርያ ድሓን ሓንቲ ዓመት ነይሩ ትብል፣ ካልኣይቲ ዓመት ሕራይ 33 ዓመትሲ ነይሩ ብነይሩ በቃ ሓሊፉ እኮ። እዚ ስድራ እዚስ መዓስ ሕጉሳት ኣይኮናን፣ ግን ኣቦናን ኣዴና እንተዘይምርዓው ነይሮም ከዓ ይምሓለናን እሞ ወላ እታ መርዓስ ከነብዕላ። ከም በዓል ኣነ ከዓኒ እምቢ፣ ወላ እታ መርዓ እውን ክንዝክራ ኣይደልን እየ። ምክንያቱ ሲ እንታይ ስለ ዝኾነ እዩ። ሕጂ እታ ስድራስ ከመይ ኣላ እዩ ዝግድሸኒ። ሶ እንታይ እያ ትብል ዘላ? ብሕፅር ዝበለ መዓልቲ ናፅነት ክዝከር የብሉን እያ ትብል ዘላ። እቲ ዘረባ ኩሉ ናይ መርዓን ናይ ገለን ትዛረቦ ዘላ መዓልቲ ናፅነት ክዝከር የብሉን፣ ክኽበር የብሉን እዩ እቲ መልእኽቲ ናታ፣ which is very silly። ናይ ብሓቂ ዘሕዝን እዩ። ልባም እያ ትመስል፣ ግን መዓልቲ ናፅነት ናይ 30 ዓመት ዋጋ ተኸፊሉሉ እዩ። ድሕሪኡ እንተዘይጥዕምና ናተይን ናትክን ድኻምነት እዩ። ናይቶም 30 ዓመት ተቓሊሶም ዝሞቱን ዝሰንከሉን መዋእሎም ዕድሚኦምን ግዜኦምን ከሲሮም ንፀላኢ ስዒሮም ፍሉይ ታሪክን ጅግንነትን ፈፂሞም ናፅነት ንዘረከቡኺ ንዑ ከተቋሽሺ ካብ ትፍትኒ ነቲ ዘሎ መድረክ ክትቅይሪ እዩ ዝግበኣኪ። ሓይሊ እንተለኪ፣ ብቅዓት እንተለኪ፣ ኤነርጂ እንተለኪ፣ ኩሉ ነቲ ዘሎ ኩነታት ንምቕያር፣ ዋላ ፖለቲካዊ ክትቅይር ተደሊኻ ሓይልኻ ኣብዚ ሕጂ ዘሎ ኩነታት ክትቅይር ፀዓር። እዚ ኸ እንታይ እዩ? ከምዚ ናይ መን እያ፣ ህበይ ድያ ዋላ ወኻርያ እያ ዶ ኣብ ልዕሊያ ዘሎ ከተርክቦ ክትረኽቦ ምኽኣል ምስ ሰኣነስ እንታይ ኢላ ኢሉ ብለዋ፣ ደይ ብቐደሙ መፂፁ ነይሩ ዝበለቶ። እዚ ክትገብሮ ስለ ዘይከኣልካ ነቶም ኣያታትካ ዝፈፀምዎ ታሪክ ዲስኳሊፋይ ክትገብር ምፍታን ድኻምነት ናትካ ጥራይ ዘንፀባርቕ። እዚኣ ድማ ንግረ መንገደይ ከምዚኣ ገይረ ክገልፃ ይኽእል። መዓልቲ ናፅነት ኩሉ ግዜ ክኸብር ዘለዎ እዩ። ታሪክ ክሰርሕ ዝደሊ ሕብረተሰብ ድማ መጀመርያ ታሪክ ኣያታቱ ከኽብር ኣለዎ። ታሪክ ንዝፈፀሙ ድማ ከም ጀጋኑ ዓብዪ ክብሪ ክህብ ኣለዎ። ቤተ መዘክር ክገብረሎም ኣለዎ። ማርሞታት ናቶም ሓወልቲ ናቶም ክሃንፅ ክኽእል ኣለዎ። ስለምንታይ? እቲ ንእሽተይ ወለዶ ነቶም ቀደም ታሪክ ዝፈፀሙ እናረኣየ ታሪክን ጅግንነትን ክፍፅም ስለ ዝኽእል። እንተዘየለ ታሪክ ንዘዝፈፀመ ተቋራፅብ ተኮይንካ እንታይ ክገብር ገድሊ ከይዱ ክቃለሰልኪ? መን እዩ ሳሕል ከይዱ ክቃለሰልኪ? ፅባሕ ንጎኻ ክትላገፀሎም ነቶም ቅድሚ ሕጂ ዋጋ ዝኸፈሉ ትላገፅ እንተለኺ ወይ ተኽብሪ ተዘየለኺ መን እዩ ክቃለሰልኪ ደሊኺ? ወይ ከዓ ኬድኪ ተቃለሲ፣ ሽዑ ከዓ ንሪኦ እቲ ተምፅዮ። ስለዚ ንከምዚ ዓይነት ናንሰንስ ዝኾነ ኣቋናፃቢ ባህሊ ልሙድ ኮይኑ ዘሎ ዕድል ክንህብ የብልና። ናይ ውሽጥን ግዳምን ጽባቐ ዝተዓደለት ኤርትራዊት ሞዴል እያ። ሮዛ ሃብተ ሚካኤል ትበሃል። ዕለት 27 ወርሒ 9 ናይ 2023 ተዓዋቲት ወይዘሪት ቱሪዝም እያ። እንታይ ገበረት ዶ ትብሉ ኣለኹም? ዝሓለፈት ቪድዮ ምስ ወፀት ንእለታ ዝመፀላ ሓሳብ ናብ መተግባሪ ኣትያ። ኣብዚ ቦታ እዚ ሕጅስ ከመይ ዝኣመሰሉ ክኢላታት ፈለኛም ኣለዎ መስለካ? እዚ ድማ ጽሒፎም። ኣብዛ ትሕቲያ ግን እዞም ኣባሓጎታታ ንማለሊት ዝኾኑ፣ ማለሊት ማለት ማርክሲስት ሌኒኒስት ሊግ ትግራይ ማለት እንድዩ። ኣብ ማእከል ዓድና፣ ኣብ ማእከል ፎሮቪያ፣ ሌኒን፣ ማርክስ፣ ኤግል ተገቲሮም እነውልኩም። እንታወት እዮም ኢሉ ንዝሓተተ ሓድሽ ወለዶስ እንታይ ኢና ክንብሎ? ዝተቐበላ ካብ ሰውራ ካብ ህዝቡ ተዓዊቱላ ዝዓደይ ኣብ ትኸዶ ወፍሪ ጀጋኑ ተፍሪ። እታ ስላም መስኡላን ናብዛ ኢዱ ዝተቐበላ ካብ ሰውራ ካብ ህዝቡ ተዓዊቱላ ዝዓደይ ኣብ ትኸዶ ወፍሪ ጀጋኑ ተፍሪ። እዛ ስእሊ እዚኣ ኣብ ዛግር ኣብ 1977 እዩ። እዘን ኣብኣ ዘለዋ ድማ ካብተን ብህይወት ዘለና ኣነን ጽገን እኒሄና። እዛ ጃኬት ገይራ ዘላ ናይ 75 ተዓላሚት እያ፣ ኣሰፋች ሽማ። ኒክኔም ናታ ትዊና ኢና ንብላ። ንዓይ መተዓልምተይ እያ ነይራ፣ ኣብ ክፍሊ ታዕሊም ብሓንሳብ ኢና ነይርና። እታ ነጸላ ገይራ ዘላ ሕጂ ተጋዳሊት ኮይናስ ርእሳ ተሃሪማ ኣብ ኣሜሪካ ኣላ ይብልዋ። ጓል ዛግር እያ። ካብተን ቀዳሞት ህዝባዊ ሚሊሻ ዝዓጠቓ እያ። So እዛ ንግስቲ ዝበላ ኮለጌና ነቲ ኣወል ዝበሎ ቀጥታ ስጉምቲ ወሲዳ ነጥበ መቐይሮ ክትገብር ዝፈተነትን ዝገበረትን፣ ብውሽጣን ከምታ ኣወል ዝበላ ብውሽጣን ብደጊያን ጽብቕቲ ከምዚ ዓይነት ተበግሶ ድማ እዩ። ኣወል ካብቲ ኩሉ ዝገብሮ ትሕዝቶ ኣብ ኤርትራ ዝፍጸም ዘሎ ነገራት ንሱ ዝበሎም ኣብ ትግባረ ዝወፁ ዘሎ ቅድሚ ሕጂ ገለ ማይ ሳሃ ሕማቕ ነይሩ፣ ንሱ ክቕየር ኣለዎ ምስ በለ ድሮ ስጉምቲ ተወሲዱ ክርኢ ከሎ this is a very very nice step። ናይ ብሓቂ ተስፋ ዝህብ እዩ። That's why ንኣወል ታርጌት ገይሮም ክፀርፍዎ ከዳኽምዎ ዝፍትኑ። ኣወል ለውጢ ዘምፅእ ስራሕ ስለ ዝሰርሕ ዘሎ እዩ። ስለዚ ናተይ ምኽሪ ዘድልዮ ኣይኮነን። ኣወል ህያዝ እቲ ትኽክለኛ መንገዲ ሒዙ ኣሎ። ኣምላኽ ይሓግዝካ። ከምዚ ዓይነት ፖዘቲቭ ኣምፅኣልና። ንሕና ድማ ከም ማይክሮፎን ኮይና ከነጓልሖ ናብ ካልኦት ከም ዝበፅሕ ክንገብር ኢና። ኦልሬዲ እቲ ህዝቢ ብክፉት መንፈስ ተቐቢሉ ብፅሞና ክሳብ መወዳእታ ይከታተሎ ከም ዘሎ ድማ ደስ ዝብለኒ። እቶም ዘይረኣኹማ ነዛ ቪድዮ ኣብ ህድሞና ኣላትኩም ኬድኩም ምልእቲ ትሕዝቶ ረእይዋ። ሓንቲ ፊልም ከም ዝረኣኹም ጌርኩም ድማ ውሰድዋ። So let's go to the next one. Since we had time yesterday, it's very clear that he knows exactly what this country needs. And it's very clear that the people are quite determined to develop and have a sense of self-reliance and self-sufficiency in things. And so today, we went to see the big dam here. And I was impressed. So it's 33 million cubic meters of water that they have. And they have 10,000 hectares that they want to irrigate with that. They're doing already 1,000 hectares of that. It's a lot of area for livestock. They're doing dairy. We went to see a lot of dairy farms they're having. They have also areas where they're cultivating quite a lot of So ሓላፊ ናይ ባንኪ ልምዓት ናይ ኣፍሪካ ኣብ ኤርትራ መፂኡ ኣብ ዝነበረ ዝገበሮ ሪያክሽን እዩ። እዚ ክፋል እዚ ድማ ምስክርነት ብደገ ነቲ ናይ ኤርትራ ዝግበር ዘሎ እቶም መራሕትን እቲ ህዝብን ዝበለካ ክትኣምን ዘይትኽእል ኣብ ደንበ ተቃውሞ ካብ ኤርትራ ዝመፅእ ክኣምን ኣይክእል እየ ንዝበለ ርእሲ ካልኦት ክምስክሩ ከለዉ ድማ ከምፅእ ክፍትን እየ። ስለምንታይ ሓደ ክፋል ናይ ሕብረተሰብና ካብ ኤርትራ ንዝመፅእ ንከይኣምን ብሬን ዎሽድ ኮይኑ ስለ ዝነበረ፣ ካብ ኤርትራ ዝመፅእ ኩሉ ሕማቕን ጌጋን እዩ፣ ፕሮፓጋንዳን ኢሉ እሚንዎ ስለ ዝነበረ፣ ሕራይ በልቶም ኣብ ካልእ ዓለም እናዞሩ ዝርእዩ ዘለዉ፣ ንኤርትራ ድማ ከድንቕዋ ወይ ክብሪ ክህብዋ ዝኾነ ይኹን ሞቲቬሽን ዘይብሎም፣ ዝኾነ ይኹን ዘተባብዖም ኣካል ዘየለ፣ እምበሺ በንጻሩ ንኤርትራ ከሰይጥኑ ዝግብኦም ጽቡቕ ብዛዕባ ኤርትራ ክዛረቡ ከለዉ፣ እቲ ሓቂ ስለ ዝሰዓረ ጥራይ እዩ። ካብ ኤርትራ ክረኽብዎ ዝኽእሉ ፍሉይ መዳልያ የብሎምን። ኤርትራ ብኣሜሪካን ኤውሮፓን ኩሉ ግዜ ሕማቕ ሽም ምስ ረኸበትን እገዳ ኣብ ልዕሊ እገዳ ዝውሰኸላ ሃገር እያ። እዞም ሰባት እዚኣቶም ክብሉ ከለዉ ንዝኾነ ይኹን ከሐጉሱ ኢሎም ኣይኮኑን እቲ ዝረኣይዎ፣ ሓንሳብ ሓቂ ክዛረቡ ስለ ዝደልዩ። እዚ እንታይ እዩ ዝብል ዘሎ? ኤርትራ ትገብሮ ዘላ ኣንፈት ናይ ምዕባለ፣ ጉዕዞ ናይ ምዕባለ ዘገርም ምዃኑ፣ እቲ ዲጋ 33 ሚልዮን ኪዩቢክ ክገብር ዝኽእል ናይ 10,000 ሄክታር ኢሪጌሽን ወይ ከዓ ልምዓት ምዕቡል ሕርሻ ክግበር ከም ዝኽእልን 1,000 ጥራይ ገይሮም ከም ዘለዉ፣ እቲ 9,000 ንመን ይፅበ ኣሎ? ሓገዝቲ ኣካላት ንክመፁ። እዚኣቶም ድማ እዮም እቶም ኢንቨስትመንት ናብ ዓድና ክንገብር ኣለና፣ ወፍሪ ናብ ዓድና ክንገብር ኣለና ክንብል ከለና፣ ካበይ ዝመፀ ወፍሪ ናበይ እዩ ክግበር? ኣብ ሆቴልን ኣብ ሬስቶራንትን ጥራይ ኣይኮነን። እንታይ ደኣ እዚኦም ሰፋሕቲ መሬት 9,000 ሄክታር ዝኸውን ንክለምዕ ድሉው መሬት ኣሎ። በቲ ናይቲ ዲጋ ማይን በቲ ካልእን ግን ኢሪጌሽን ማለት ወይ ከዓ ምዕቡል ሕርሻ ብዙሕ ካፒታል ኢንተንሲቭ ይበሃል። ሓንሳብ ምስ ገበርካዮ ግን ንሓዋሩ ነታ ሃገር ናይ መግቢ ውሕስነት ማይ ይህረም ኣይህረም ኣብ ሕማቕን ጽቡቕን ነታ ሃገር ንቕድሚት ንወለዶታት ነብሳ ክኢላ ንክትከይድ ክገብራ ዝኽእል እዩ። ስለዚ ብዛዕባ ኢንቨስትመንት ናብ ዓድና ናብ ሃገርና ክንዛረብ ከለና ኣብቲ ተሃኒፁ ዘሎ ኣብቲ መንግስቲ ከም ስትራተጂ ዝሰርሓሉ ዘሎ ናብኡ ዘተኮረ ክኸውን ክኽእል ኣለዎ። መንግስቲ ኣብ ሕርሻ ልዑል ኣተኩሮ ኣለዎ። ኣብ ሃብቲ ዓሳ ኣይተበገሰን ኣሎ፣ ግን ኣተኩሮ ከም ዘለዎ ንፈልጥ። ኣብ ዕደና ኣተኩሮ ኣለዎ። ስለዚ እቲ ንገብሮ ኢንቨስትመንት እውን እዚ ከም ከፋል ናይ መወዳእታ ኩሉ ግዜ ለበዋናተይ ኣብ ዓድና ከነወፍር ኣለና ክንብል ከለና ኣብቲ መንግስቲ ድሮ ባይታ ኣንፂፉሎም ናብኡ ገፁ ክኸይድ ዝፍትን ዘሎ ናብኡ ገፅና ክንሓስብ ከም ዘለና ከመይ ጌርና ነዚ ኣብ ተግባር ንገብሮ ድማ ኣይ ሆፕ ኣብ ካልእ ኢንተርቪው ናይ ፕሬዚደንት ኢሳያስ ኣብ ዝሓለፈ ሓደ ሮድ ማፕ ወይ ከዓ መራሕ ጎደና ክግበር ከም ዘለዎን እቲ ህዝቢ ድማ ብዝያዳ ኮሚኒኬት ክግበረሉ ከም ዘለዎ ነጊሩ ነይሩ። ኦፍኮርስ ኣብ ውሽጢ ዓመት ሃገር ብዙሕ ብድሆታት እያ ትረክብ ዘላ። ምስቲ ብድሆታታ ድማ ብቕልጡፍ ኣብቲ ኣድላይ ዝበሃል ናብ ቴሌኮሙኒኬሽን ንምምዕራይ ኤሪቴል ብዙሕ ስራሕ ይሰርሕ ከም ዘሎ እዩ ዝንገር። ናይ ፀዓት ንምቕያር ብዙሕ ወፃኢታት ገይሮም ብዙሕ ጀነሬተራትን ዓበይቲ ጀነሬተራትን ብዙሕ ስራሕን ይስራሕ ከም ዘሎ ንርኢ ኣለና። ስለዚ ኣብቲ ቀዳምነት ዝግብኦ ይሰርሑ ኣለዉ። ኣብቲ ካልእ ድማ ምስ ግዜኡ ክስርሓሉ ስለ ዝኽእል ኩልና ኣበይ ነርና ብዘየገድስ ብዝከኣለና ነቲ ዝነበረና ናይ ሕማቕን ናይ ገለን ኣብ ካልእ ዝነበረ ኤነርጂና ከመይ ጌርና ንህዝብና ንጠቅም። ንህዝብኻ ክትጠቅም፣ ንኤርትራ ክትጠቅም ክትገብር ከለኻ ንፕሬዚደንት ኢሳያስ ወይ ንካልእ ፖለቲከኛ ክትገብር ኢልካ ኣይኮንካን። እታ ሃገር ናትካ እያ። ንወለዶ ክትቅፅል ፅብቕቲ ሃገር ክትህልወካ፣ ዋላ ክትቃወም ተደሊኻ እውን ሃብታም ሃገር ተለትካ ክብሪ ዘውህበካ። ስለዚ እታ ሃገርካ ፅብቕቲ ክትኮነልካ ፅባሕ ንግሆ ኣብቲ ፖለቲካ ክትዋሳእ ትደሊ ተኾንካ እውን እቲ ዝሓሸ ንሱ እዩ። ስለዚ ከምዚ ኣብ ነፍሲ ወከፍ መድረኽ ምስክርነት ብዛዕባ ኤርትራ ዝመፅእ ክህብ ክፍትን እየ። ካብኡ እናተምሃርና ነቲ ዘሎ ኩነታት ድማ ንምቕያር ነፍሲ ወከፍና ናትና ኣበርክቶ ንክንገብር ድማ ምሕፅንታ ናተይ ኩሉ ግዜ እዩ። እዚ ከዓ ካብ ካልኦት ተማሂርና ንሕና ዝገበርናዮ ንሕና ዝጀመርናዮ ዘይኮነ ካልኦት እውን ዝገበርዎ እዩ። ንዓታቶም ክንስዕብ ኣለና። ፕሊዝ ላይክ ግበሩ፣ ሰፖርት ግበሩ፣ ነዚ ቻነል ሓግዙ። ብካልእ ትሕዝቶ ክሳብ ዝመፀኩም ነዚ ኣገዳሲት ለበዋ ስምዕዋ። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ። ኢልያ ብጉልበት ገድሊ ገደል ክትጋደሎ ጽኑዕ ምዃን ኣብዩ ዘሎ ንዝብል ሕዚ ዝፈጠሮ እንታይ እሞ ኣሎ ዘይኮኖ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 እየ ዝብል ኣነ እየ ዝብል ኣነ ለይለይ። ነፍሲ ወከፍ መድረኽ ናቱ ቅርጺ እናፈጠረ ዋላ። ዋጋ ኣኽፊሉና እንድዩ በብተራ በብህብረት። ክጸባጸብ ኣይኮይን ሕሳብ ከወራርዶ። ድራማ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገረይ ሃገረይ። ሓቅን ክውንነትን ኣለልዩ ኣትሓልዩ መንነቱ ሓልዩ ዝኸይድ ጉዳይ ኣለዎ ቃልሲ ሃገረይ ቀርቡ ክወክል ክመሲ ቀሪቡ ርሒቑ ወራሲ። ነፍሲ ወከፍ መድረኽ ናቱ ቅርጺ እናፈጠረ ዋጋ ኣኽፊሉና እንድዩ በብተራ በብህብረት። ክጸባጸብ ኣይኮይን ሕሳብ ከወራርዶ ድራማ ኣለዎ ታሪኽ ታሪኽ።